ناتكا بمخانا أزينا نحقوس باهي بلنا آمين آمين وزعبا قزار سنادي وزعبا بيتنا دي وزعبا دكنا دكنا خمون زلو ولدو دي بزعبا هاجرنا بز حزنا زلنا حبي أرستي كل جزء بكلمة كيباتكم صليو إلكانا إيخا كيباتخنا عامت إننا انت بدخام كون انت برتا أبكن ميخا نركب علونا أمزيلنا أبكن ميخا نركب كاس لزردا كانا عامت ملو سلز حال خانا أمونا هاجرنا حجون كنذكر بحاد منفس كوينا بحاد حساب كوينا أبكن ميخا أبكن مسقى سوان كاخن قرب إذا حد لزي إذا ما أدز سلسرع كالنا أزينا نمسكنك كالونا آمين برخص زلو زفاني ملس زلو زفاني كله زلو زفاني مو أزينا نمسكنك كالونا آمين جنازن حلفن دقايق وقويتا انصها حلفن منقونا انصها مرحانا كم تفاعت كازخونا حساب كازخونا خنصلي كنمسجن كنملخ كنكل صورناون كندربي وقويتا انصها دقفنا منفسكاي دقفنا يمرحنا كل خبري كل مسجانا نعخايخون باسم يسوس آمين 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 خبري أملاخ يخون ፓስተር ምስ ነገረኒ ካብታ ዝነገረኒ መዓልቲ ሰኢለ ክሓስብ ገለ ክብል ኣብ ልበይ ዝመልአ የካፍለኩም ሓፃርያ ብዛዕባ ጸሎት ዝምልከት እዩ ሓዋርያ ጳውሎስ ይጽልዮ ዝነበረ የጸልዮ ከዓ ነይሩ ይጽሊ ነይሩ ከምኡ ከዓኒ ካልኦት ከዓ ክጽልዩሉ ከዓ ዝፀሓፈ أب ملختي باولوس ناف سبرومي مبل 15 معراف سلسته فقدين زلوا قنابو بزح بسق زبالة تمهرتي اللو مالتهم رومي 15 فقد 3 سلستن أحواتي كابتوم أبي يهودا زلو زي أمنو كدحن أقولتي نيروسالم ون أبتم قدسان سمور مأنتي كخون مسخاتكم مأنتي كعرفسي بفقاد أملاخ بحقوس نبخاتكم كمس بقويتا يسوس كريستوسن بفقري منفسن بصلوتكم مأنتاي مساينا أملاخ كتقادلو بصلوتكم مأنتاي مساي ناب أملاخ كتقادلو امعدوكم اللخو أملاخ سلام مسكولاتكم يخون آمين يبل هواريا باولوس هواريا باولوس نتوم أبروما زلو أحوات ناي صلوت أرستيو زهوهم زلو عبزي يمعدوم اللو ناي صلوت أرستي ناتناون تواهيبنا له سمون ملو كنصلي له لو مناي موداتا معلتنايا بزناي زوم مالتيو صباحون أبا تكريستيانا ناي مسغانا غزي خهلونا يو زاناي صلوت أرستي سلست باستر مسفن ينغرنا صنيحو حانتي نغيرنا كلتونا له سلست صلوت أرستي ألوانا حوارا ጳውሎስ ከን ናይ ጸሎት ኣርእስቲ ኣለዎ እዚ ንሪኦ ኣርእስቱ ከዓ እንታይ እዩ ዝብሎ ሓደ ኣብ ይሁዳ ዘለው ዘይኣምኑ ኣለዉ እሞ ክድሕን ሕጂ ንይሁዳ እዩ ክኸይድ ንየሩሳሌም እዩ ክኸይድ ስለዚ እዛ መልእኽቲ እዚኣ ክፅሕፍ ከሎ ማለት እዩ ስለዚ እቶም ዘይኣምኑ ካብቶም ዘይኣምኑ ኣይሁድ ክድሕን ሓንቲ እዚኣ ነይራቶ ናይ ጸሎት ኣርእስቲ ማለት እዩ ተረድኦ ነገር ኣሎ ክኸይድ ኣብ ኢየሩሳሌም ክኸይድ ከሎ ዝተረድኦ ነገር ኣሎ ስለዚ ካብኦም ክድሕን እግዚአብሔር ከድሕነኒ ኢሉ ይጽልይ ዘሎ ሕጂ ንሱ ይጋደል እዩ ዘሎ ይቃለስ እዩ ዘሎ ከምኡ ከዓ ነዞም ኣሕዋት ምስኡ ክጋደሉ ምስኡ ክጽልዩ እዩ ዝነግሮም ዘሎ ከምቲ ንሱ
ዝጽልዮ ዘሎ ብጸሎትኩም ምእንታይ ምሳይ ናብ ኣምላኽ ክትጋደሉ ገድልኹም ዝኾነት ከዓ ጸሎት ኣይንረስዕ ማለት ጸሎት ብዙሕ እዩ ካብቲ ሓደ ገድሊ እዩ በቃ ውግእ እዩ ምስጋና እዩ ኣምልኾ እዩ ስግደት እዩ ሕብረት ምስ ኣምላኽ እዩ ብዙሕ እንድዩ ስለዚ ሕጂ ኣብዚ ይጋደል ኣሎ ካልኦት ኣሕዋት ከዓ ምስኡ ክጋደሉ እዞም ናይ ሮመ ዘለዉ ማለት እዩ እታ ካልአይቲ ከዓኒ እታ ኣገልግሎቱሲ ኣብ ኢየሩሳሌምን ኣብቶም ቅዱሳን ከዓ ስሙር ክኸውን እቲ ኣገልግሎቱ ሰመረ ክኸውን ክሰምረሉ ክፅብቐሉ ከዓ ይጽሊ ነይሩ ጸልዩለይ ከዓ ይብሎም ኣሎ ካልአይቲ እታ ሳልሰይቲ ከዓኒ ኣብኦም ብሓጎስ ክመጽእ ሕጉስ ከም ዝኾነ ንፈልጥ ሐዋርያ ጳውሎስ ትዝሓልፎ ዝነበረ ግን ካዛ ናይ ጸሎት ኣርእስቲ ካብ ዝህቦም ንሰብ ሮሜ ማለት እዩ ክሳዕ ናብ ሮሜ ዝመጽእ ዘሐጉስ መንገዲ ይኮነን ነበረ ብጣዕሚ ዘሕዝን ዘይሓሰቦ ገሚትዎ ነይሩ ግን ክንድኡ እውን ከይግምት ይኽእል ይኸውን ግን ግምት ነይርዎ እዩ ንዑ ይጸልዩለይ ዝብሎም ዘሎ ብሓጎስ ግን ናብኦም መጽእ ምኽንያቱ ሐዋርያ ጳውሎስ ሕጉስ ምዃኑ ንፈልጥ ናይ መልእኽቲ ፊልጵ ከነንብብ ኣለና ንሳ ትነግረና ማለት ኣብ ቤት ማእሰርቲ ኮይኑ ይጽሒፍዋ ስለዚ ሓጎስ ዋላ ኣብቲ ደርጓዕጓዕ ኣብቲ ብዙሕ ጽንኩር ዝኾነ ይሕለፍ እምበር ሓጎስ ከም ዝነበሮ ጥርጥር የብለይን ማለት ስለዚ ብሓጎስ ናባኹም ክመጽእ ይብሎም ማለት እዩ ምእንቱ ምስኡ ብጸሎት ናብ ኣምላኽ ክጋደሉ ይምዕዶም ኣሎ ማለት እዩ እዚ ከዓ ብጎይታ ኢየሱስ ክርስቶስ ብፍቕሪ መንፈስ ኣምላኽ ሰላም ምሳኻትኩም ይኹን ኢሎ ስለዚ ኩሉ ግዜ ከዓ ይገርመኩም እዩ መስቀል ዘማእከለ እዩ ክርስቶስ ዘማእከለ እዩ ረኣይዎ ኣብ ዝኾነ ክርስቶስ ኣሎ እቲ መስቀል ኣሎ ስለዚ ኣብ ስብከትና ኾነ ኣብ ጸሎትና ኾነ ኣብ ኩሉ በቲ መስቀል ኢና ንመጽእ በረኸትና በቲ መስቀል እዩ ዝመጽእ ጸሎትና በቲ መስቀል እዩ ዝምልስ ኤኒቲንግ ሕጂ መስቀል ኣወጊድካ ክርስቶስ ኣወጊድካ ጸሎት ዘይከውን ነገር እዩ ማለት እዩ ዝኾነ ዋላ ይጸብቕ እቲ ኣርእስቲ ኩሉ ግዜ ብክርስቶስ ክንመጽእ ከም ዘለና ይነግረና ማለት እዩ መስቀል ዘማእከለ እዩ ዝገርም እዩ መልሲ ጸሎት ከመይ ነይሩ መልሲ ጸሎቶም ናቱን ናይቶም ኣሕዋት ኣይ ሆፕ ኣብ ሰብ ሮሜ ዘለዉ ብትግሃት ጸልዮምሉ ክኾኑ ኣብታ ቁፅሪ 31 ጸልይዋ ዝነበረ ኣብ ግብረ ሐዋርያት ምዕራፍ 20 ካብ 22 ክሳብ 25 ክንርኢ ከለና ሐዋርያ ጳውሎስ ከምቲ ዝበልኩኹም ተረዲኡ ነይሩ ዝኾነ ነገር ስግምት ከም ዝገጥሞስ ተረዲኡ ነይሩ ኣብ ግብረ ሐዋርያት ምዕራፍ 20 እንተኸድና ይብሎም ንሰብ ኤፌሶን ኣብታ ፈቕዲ 22 እንታይ ይብሎም ክፋኑ ከሎ እዚ ንሰብ ኤፌሶን እቶም ሽማግሌታት ማሕበር ፀዊዑ ናብኦም ምስኦም ግዜ ክሕልፍ ኣይፈቐደን ስለዚ ይፅውዖም ክመኽሮም ከሎ ይክሰናበቶም ከሎ እዩ ከምዚ ይብሎም እነሆ ድማ ሕጂ ድማ እነሆ ኣነ ብመንፈስ ተኣሲረ ናብ ኢየሩሳሌም እኸይድ ኣለኹ ብዘይታ መንፈስ ቅዱስ ማእሰርትን ፀበባን ክፀንሓካ እዩ እናበለ ኣብ ከከተምኡ ዝምስክረለይ ዘሎ እንተዘይ ኮይናስ ኣብ ኢየሩሳሌም እንታይ ከም ዝረኽበኒ ኣይፈልጥን እየ ይብሎ ይገርም ኢና ጳውሎስ ንኢየሩሳሌም ክኸይድ ከሎ ማእሰርቲ ፀበባ ከም ዝበፅሖ ተረዲኡ ኣሎ ኢንፋክት ክንሪእን ከለና ሓደ ነቢ ኣጋቦስ ዝበሃል እውን
ከም ዝነገሮታ መቐነት ናቱ ወሲዱ ኢየሩሳሌም ሲ ናይዛ መቐነት ዋና ዝኾነ ኣብ ኢየሩሳሌም ከም ዝኽበፅሖ ይፀበባ ኢሉ ተዛሪቡ ነይሩ። ኣሕዋት እንታይ ኢሎሞ ግደፍ ኣይትኸይድ ኢሎሞ ንሱ ግን እናተረደ ክኸይድ ኣለኒ ክሳዕ ሞት እውን ተዳልየ ኣለኹ ኢሉ ይፈልጥ ዓላምኡ ማለት እዩ። ስለዚ ቁሩብ ግምት ነይሩዎ እዩ ማለት እዩ። ኣብ ኢየሩሳሌም ክኸይድ ከሎ እንታይ ከም ዝፀንሖ ይፈልጥ ነይሩ። ግን እቲ ማግኒቲዩድ ክሳዕ ክንደናይ ከም ዝኾነ ግን ንሳ ዘይተረድአ ማለት እዩ። دحار انترانا خاف معراف عسران حادن جزي بلنان حجي ساع عسران شوعاتن زرخبو بخمي صقم كم زحالفه إنا نرئي مالتي كتحاس كله إنا نريو أب معراف عسران حادن فغدي عسران شوعاتن ساع سلاسان شدشتن انترانا مسكده يتحاز تتحازو خارا أيوه تن شوعات معلت حجي بيروساليم كويدلو ناي صلوت عرستي نسبرو مهيبو مالو كم زخاب وصحلو تن شوعات معلتي كودا مسقربا خا اب اسيا زمصو ايهود اب بيت مقدس مسرعيو نخلو تهزبي النعيبهم عداوم زرقحهم حزومو اتم سب اسرائيل نعو دقفونا تي افقدا هاجر مسزي حزب ازي ህዝቢ እዝን ምስ እዚ ሕግን እዝን ምዛ ስፍራ እዚኣን ዘይላገብ ንኩሉ ሰብ ዝምህር ሰብኣይ እዚ እዩ። ኣብ ርእሲ እዚ ድማ ፅርኣውያን ናብዛ መቅደስ እዚኣ ኣትዩ ነታ ቅዱስ ስፍራ ኣርኪስዋ ኢሎም ጨደሩ ይብለና። ብከምዚ ተሓዝ ማለት ይሕዝዎ دحارا ام معراف عسران سلستن كاب 12-15 خا خنرن كلنا نموتي قرمكا صوم صلوت حزم نحنا صوم صلوت زحدنا نموت ايكوننا زابير مسجن نخدحن نهاجرنا نمراحتنا نخلو زيوم قرمنت صوم صلوت ناتو نهوارا باولوس بقى قتلويو ام معراف قرمي ايلاتن عسران سلستن كاب 10-15 رأيومو مدر مسوقحها أيهود نباولوس كسع زقتلو كي بلعن كي ستيون سميرهم تمحا حالو يبلنا واو كسع كنت زي مالت تي صوم صلوتهم ستعلامهم كبنا احنا خي كسع كندينا ينا تسمع الناس نتفقد أملاح زخونس أبقنا أملاح نقرب زبل حتو فتيرو لينا عاي مالتي اتوم نزي كوغوبرو تمحا حالوخا كاب 4 زي بزحو نبرو نساتهم كان ابلي كاونت كانات ناب عبيت المسيهم نحنا باولوس كي قتلنا يو قالوا كوا خينتهم بمرقم تمحا حلنا لنا إلهم كنقرو ساعة كنت بقى قتلو يوم مالتي نيرو ساعة كنت زي حاليفو مالتي دحريو خلت عامتي زحلف كلت عامت أبيت ما أسرتي تصنح مال كابزيا كلت عامتي أبيت ما أسرتي زتصنح مالتي كنمي روما مخادو مالتي دحار 24 فقد 27 كنرخ لنا خموها قبر هوارات معراف 26 كاب 32 كساع معراف 27 فقد حادي خنرن كلنا بخمي صقم بخندي مكرا امود داتاون بس احنا خبلو خلو ابتا مثلي مس عرفوا مالتي روما قمي مبصحهم تعمركم مستسبرت مالتي تمن نخيسوس تلتل كم زبرت رأيومو زابير كاوها همزنا قفو أبروما خا كبصح كله نريو معراف 27 فقد حاده سلازي صلوت عرستي خهبهم كله بزخلو زحالفو كم زخونسي اندعي زخلو زبصحسي رديسي أين ورون مالتي بجكاتا صبابان ما سرتن قال زبلا مالتي قلن تزحقوس
ኣብ ሓይሊ ኣምላኽ ኣብ ፀጋ ኣምላኽ ኣብ ፍቓድ ኣምላኽ ተኣማሚነ ነይሩ ከም ፍቓድ ኣምላኽ ይብሎ እግዚኣብሔር ይመስገን ተኣማሚኑ ነይሩ ንስታ ንሮሜ ክፅሕፈሎም ከሎ ኣብታ ዘንበብናያ ማለት እታ ናብኣ ንመለስ ኣብ ፍቕዲ 15 ፍቕዲ 30 እንታይ ኢልዎም ኣብ ፍቓድ ኣምላኽ እንታይ ብሎም ኣሕዋተየ ካብቶም ኣብ ይሁዳ ዘለውስ ዘይኣምኑ ክድሕን ከምዛ ረኣይዎ ዝሓለፎ ኣገልግሎተይ ንኢየሩሳሌም እውን ኣብቶም ቅዱሳን ስሙድ ክኸውን ምሳኻትኩም ምእንቲ ክዓርፍ ናብኦም ክመፅእ ክዓርፍ ርፍሸት ኮይኑ ካብኡ ናብ ስፓይና ንክኸይድ ሓሳብ ከም ዝነበሮ ካሊእ ክፍልታት ይነግረና ማለት እዩ ብጎይታ ብኢየሱስ ክርስቶስ ብፍቕሪ መንፈስን መንታይ ምሳይ ኣብ ኣምላኽ ተጋደሉ ስለዚ ኣብ ከም ፍቓድ ኣምላኽ ኣብቲ ፍቓድ ኣምላኽ ተመርኮሰ እዩ ነይሩ እግዚአብሔር ይመስገን ንሕና ከዓ ኩሉ ግዜ እዚኣ ዓመት ልማድ ጌርና ያለና ፅቡቕ ልማድ እዩ ዘድሊ ልማድ እዩ ከም ማሕበር ከም ኣካል ክርስቶስ ኣብ ቅድሚ ጎይታ ክንቀርብ እሙን እዩ ጎይታ ከይሰልከና ከይደኸምና ኣይርዳእናን እዩ ክንዲዛ ዓመት ዳ ፀሊና ሓስብ ነይረ ኣነ እንታይ ዳ ክንደይ ግዜ ዓመት ሕጂ ከዓ መፅያ 2025 ከዓ መፅያ ንሕና ኣይርዳእናን እዩ ህዝብና ብመከራ ሓልፉ ኣለዉ ኣብ ቤት ማእሰርቲ ዝሓቐቑ ኣለዉ ዳርጋ ፍርቂ ዕድሚኦም ዲ ወይ ርብዒ ዕድሚኦም እውን ኣብ ቤት ማእሰርቲ ኣለዉ ብዙሕ ነገራት ኣሎ ዝኸውን ኣይርዳእናን እዩ ግን ናይ እምነት ሰባት ኢና ናይ ተስፋ ሰባት ኢና ብፀጋ ኣምላኽ እንኣምን ብሓይሊ ኣምላኽ እንኣምን እግዚአብሔር ሶቨሪን እግዚአብሔር ይመስገን ስለዚ እነግሮም ንመሉ የብልናን ክንሓዝን ንኽእል ክንጉህ ንኽእል ንምንታይ ክንብል ንኽእል ባህርያዊ እዩ ግን እዚ ናይ እግዚአብሔር ሓይሊ ናይ እግዚአብሔር ፀጋ ናይ እግዚአብሔር ክእለት ኣያጠራጥረናን ማለት እዩ እቲ ንሓልፎ ዘለናሲ ኣብ ሂወተይ ኮነ ኣብ ቤተይ ኮነ ኣብ ደቀይ ኮነ ከምኡውን ኣብዚ ወለዶ እዚ ዝሓልፎ ንእግዚአብሔር ክጠራጠሩ ኣይገብረን በፍጹም ብሓይሉ ግን ከም ሰብ ክሓትት ትኽእል ማለት እዩ ንምንታይ ክብልሲ ይኽእል ይርዳእ ኢኻ ከምኡ ማለት እዩ ስለዚ ናብ ኣምላኽ ንቐርብ ተስፋ ከይቆረፅና ሕጂ እውን ማለት እዩ እግዚአብሔር ይመስገን እቶም ዝሓልፉ ዘለዉ በቲ ዝሓልፎ ኣሎ ንሕና እውን ንሓልፍ ኣለና ማለት እዩ ስለዚ በዚ መንፈስ ኮይና እግዚአብሔር ኩሉ ዝከኣሎ ምዃኑ ኣሚንና ተስፋ ከይቆረፅና ኣብ ኣምላኽ ክንፅሊ ከም ዘለና እዘን ኣርእስትታት ኣለዋ ኣብአን ክንኣቱ ኢና ማለት እዩ ሰለስተ ኣርእስትታት ተዋሂበናን ኣለዋ እግዚአብሔር ይመስገን ከምቲ ኣብ ሓይሊ ኣምላኽ ኣብ ፀጋ ኣምላኽ ኣብ ፍቓድ ኣምላኽ ተደጊፉ ሃዋርያ ጳውሎስ ብጸሎት ምስ ሮሜ ምስኡ ክጋደሉ ንሕና እውን ከምኡ ሕጂ እውን ክንጋደል ኢና ማለት እዩ ንሕዋትና ምናልባት ኣብዛ ግዜ እዚኣ ጸሎት ንምፅላይ ዓቕሚ ዝሰኣኑ ኩሉ ክእሉ ኣይንፈልጥን ግን ብጸሎት ንድግፎም ክብርትዑ ክሕይሉ ካብቲ ኩነታቶም ወፂኦም ንኣምላኽ እውን ከመስግኑ ክኽእሉ ንሕና ግን ኣብ ጥዑም ኣብ ቤትና ኣብ ኣባይትና ኢና ብሰላም ደቂስና ዓሪፍና ሓዳስ መዓልቲ ረኺብና እግዚአብሔር ይመስገን ስለዚ ዝኾናዮ ነገር የለን ዋላ ሓንቲ የለን ስለዚ ኣብ ቅድሚ ኣምላኽ ነቕርቦም ማለት እዩ ገሊኦም ዝጸልሞቶም ተስፋ ዝቆረፁን ኩሉ ክእሉ we don't know ግን እግዚአብሔር ኩሉ ዝከኣሎ እሞ ኣብቲ ቤት ማእሰርቲ ሓሊፉ ከምቲ ንጴጥሮስ ኢንተርቪን ዝገበረ ተማሕበር ትጽሊ ነይራ እዩ ዝብለና በቃ ክሳዕ ክንደይ ከም ፀለየት ኣይፈልጥን ጴጥሮስ ክንደይ ከም ተኣስረ ኣይፈልጥን ተማሕበር ግን ትጽሊ ነይራ እዩ ዝብለና ኢንፋክት እቲ ተኣምር ዝተገበረ ኣይኣመነቶም ጴጥሮስ ክመፅእ እና ሓደ ግዜ እንዳፀለና እውን እቲ ሰርፕራይዝ ንኸውን እግዚአብሔር መልሲ ክህበና ከሎ እና እሙን ኣምላኽ እዩ ሰርፕራይዝ ክገብረና ከዓ ተስፋ ንገብር ማለት እዩ 2025 ይከኣሎ እዩ ጎይታ ስለዚ ተስፋ ከይቆረፅና ኣብ ቅድሚ ኣምላኽ ክንቀርብ ኣሎና
ኣርእስትታት ክህበኩም እየ ግን እግዚኣብሔር ምፅባይ ብዛዕባ ምፅባይ ዳዊት ድዩ ዘሚርዋ እንደ ክንሪኣ ኢና ወይ ካልእ ብጣዕሚ ግርመን ንኸፍልላ ንኩሉ ግዜ ማለት እዩ ዋላ ሕጂ ካብዚ ጸሎቱ ምስ ኣበልና ኩሉ ግዜ ክንዝክር ኣለና ኣሕዋትና በዚኣ ዘኪርናዮም ማለት ኣይኮነን ደው ከነብል ኩሉ ግዜ ክንጽሊ ኣለና ኣብቲ እግዚኣብሔር ግዜ ዝሃበና ብሕብረት ድዩ ብግሊ ክንዝንግዕ ከም ዘይብልና ከዓ ክላቦ እፈቱ ማለት እዩ ኩሉ ግዜ ከይባተኩም ጸልዩ ስለ ዝብል ማለት እዩ ኣሜን ናይ ምድያብ ጸሎት እዩ ዝብላ መበል 130 ዘላ ኩለን ናይ ምድያብ ጸሎትን ዝብሎ ካብ 124 ጀሚርኩም ናይ ዳዊት እዩ ናይ ዳዊት መዝሙር እዩ ናይ ገርም እዩ ናይ ዳዊት ያ ኣብዛ ዳዊት እኳ እንተዘይበለ ንሰነን እዚአን ናይ እዘን ኩለን ተንጣምራ ዝነገርኩኹም ማለት እዩ 130 መዝሙር 130 መዝሙር ምድያብ እዩ ዝብላ ከምዚ ይብል ዳዊት ወእግዚአብሔር ካብ ዓሚቕ ናባኻ ኣውኹ ኣብ ዝኾነ ዓይነት ኩነታት እዩ ዘሎ ንሕና እውን ሕጂ ዘለና ኩነታት ኣሎ ማሕበርና ብኸመይ ኩነታት ከም ዘላ በተን ተዋባና ርእስትታቱን ክንጽሊ ኢና ሃገርና ብኸመይ ከም ዘሎ ንፈልጥ እቶም ኣሕዋትና ብኸመይ ከም ዘለዉ ንፈልጥ ስለዚ ወጎይታይ ድምፀይ ስማዕ ኣዛንካ ናብ ድምፂ ምህለላ የቕልባ ጎይታ ድምፂ ምህለላና የቕልብ በዛ መዓልቲ እዚኣ በዛ ግዜ እዚኣ ኣሜን ጎይታዬ መን ደው ክብል እዩ ዋላ ሓደ ወእግዚአብሔር ኣበሳ እንተ ተቆጻጸርካስ ጎይታዬ መን ደው ክብል እዩ ዋላ ሓደ እግዚአብሔር ይመስገን ግን ከምታ ሐዋርያ ጳውሎስ ብኢየሱስ ክርስቶስ ብፍቅሪ መንፈስ ቅዱስ ዝበለ ብኢየሱስ ክርስቶስ ክንመጽእ ደስ ይብለና ኣነ ተብዓት ዘለኒ ኣብዛ እዋን እዚኣ ጎይታ ኣብ ማእከል ስለ ዘሎ ደሙ ዘፍሰሰ ኣብቲ መስቀል ዝወዓለና ብኡኡ ሕጂ ከነመስግን ክንጽሊ ትብዓት ኣለና ነፍሲ ወከፍና እግዚአብሔር ይመስገን ስለዚ ጸሎትና ትመስቀል ዘማእከለ እዩ እምበር ካባይ ድፍረት ተብዓት ክህልወኒ ይክእልኒ ኢደይ ክዝርግሕ ኣፈይ ብምስጋና ጸሎቱን እቲ ጾር ዘለና ከቐርብ ንስኻትኩም እንተኾነ የለን እግዚአብሔር ኣበሳ እንተ ተቆጻጸርካስ ጎይታዬ መን ደው ክብል እዩ ግናኸ ምእንቲ ክፈሩኻ ይቕሬታ ምሳኻ ኣሎ ክብርና ኣምላኽ ይኹን ንእግዚአብሔር ጽቤ ራይዎ ነፍሰይ ትጽበላ በቃልካ እውን ተስፋ ገብር ኣለኹ ስለዚ በቃሉ ተስፋ ንገብር ኣለና ብጸጉ ብምሕረቱ ተስፋ ንገብር ኣለና ሓለፋቶም ወጋሕታ ዝጽበዩ ሓለውቲ እወ ሓለፋቶም ወጋሕታ ዝጽበዩ ሓለውቲ ነፍሰይን እግዚአብሔር ትጽበዮ ኣላ ወታደር ዝነበርኩም ትፈልጡ ሓለዋ ናይ ለይቲ መዓስያ ትወግሕ ትብሉ ተሓላፍነት ምእንታን ክትወርድ ማለት እዩ ኩሉ ግዜ ክፉእ ዝመጽእ ከዓ ብለይቲ ስለ ዝኾነ ብጣዕሚ ደው ነቂሕካ ኢኻ ክትሕሉ ዘለካ ስለ ተዋሕጋ ብጣዕሚ ኢኻ ተወጋሕታ ትጽበያ ክሳዕ ክንድዚ እዩ ነይሩ ማለት እዩ ነፍሰይ ንእግዚአብሔር ትጽበየላ ሳሊ ኣብ እግዚአብሔር ብዙሕ ምድሓን ከዓ ኣብኡ እዩ እሞ ወእስራኤል ንእግዚአብሔር ተጸበዮ ንሱ ንእስራኤል ካብ ኩሉ ኣበሱ ከድሕኖ እዩ ስለዚ ንእግዚአብሔር ንጽበዮ እግዚአብሔር ይመስገን በግልና ንጽበዮ በማሕበር ንጽበዮ ክብረና ኣምላኽ ይኹን እግዚአብሔር ካብ እዋኑ ኢንተርቪን ዝገብር እዩ ጣልቃ ዝኣትዩ ክብረና ኣምላኽ ይኹን ስለዚ በዚ መንፈስ ኮይና ኣብ ጸሎት ክንከይድ ኢና እተን ተዋህባና ናይ ጸሎት ኣርእስቲ በብሓደ ክንወስደን ኢና ከመይ ትገብሮ ከም ዝነበርኩም ኣይፈልጥን ፓስተር መስፍን ገለ ቁሩብ መምርሒ ተሃብካኒ ኣይደኖ እቲ ኣርእስቲ ጸሎት በለልና እሞ ብኡ ኣብ ልቡ ዘለዎ ሰብ እናወፀ ክጽሊ እየ ሃራይ ድሓን ሕጂ በቃ ንስኻ ምርሓና እሞ ተን ከምታ ትገብሩ ኣነበርኩም ተን ጸሎት ኣርእስቲ ማለት እዩ ኩላና ብሓባር ክንጽሊ ኢና ከምቲ ዝቐነናዮም ነፍሲ ወከፍ ሰብ ኣብቲ ልቡ ዝነዶ ከምዚ ክንገብሮ ዝቐነና ኣብ ቅድሚ እግዚኣብሔር ክንቀርብ ኢና ብጣዕሚ ደስ ዘብል
እትሰብ ከፍስስ ከሎ ትናይ ልቡ ትናይ ውሽጡ ምእንቲ ህዝብና ምእንቲ ሃገርና ሎሚ ኸዓ ከምኡ ክንገብር ኢና ኣብ ሓደ ካብተን ኣርእስቲ ቀዳመይቲ ኣብ ስደት ዘላ ቤተ ክርስቲያን ሓድነታ ብምሕላው ሕድሪ ክርስቶስ ክትፍጽም ዝብል እዩ። ካልእ መንእሰይ ወለዶ ኣምላኽ ክብጀዎም ነዚ ዘለናዮ ምድሪ ብርሃንን ጨውን ክገብሮም ኣብ ስደት ዘለው ኣምላኽ ንኣብ ስደት ዘሎ ህዝብና ናብ ምስትውዓልን ናብ ሓድነትን ከም ጨው ፍልሊና እግዚኣብሔር ከወግድ ምቅብባል ክኸውን ኣብ ማእከልና እቲ ጥቕስታት ኣብኡ ኣለና ምሳና ስለ ዘሎ ኸነንብቦ ንኽእል ኢና። ኣብ ስደት ዘላ ቤተ ክርስቲያን ኣብ ፈቆደ ዓለም ፋሒሉ ዘሎ ህዝብና መንእሰያትና ብፍላይቶም ኣመንቲ ከምኡውን ኩሉ መንእሰይ ኤርትራ ኣብ ዲያስፖራ ዘሎ ብዛዕባኡ ኢና ክንፅል ብዛዕባ ኣብ ስደት ዘላ ካብ ሃገር ወፂኦም ዘለው ኣብ ጭንቀት ዘለው ኣብ ፀበባ ዘለው ብብዙሕ ኩነታት ዝሓልፉ ዘለው ዋላ ኣብ ምቹእ ቦታ ኮይኖም እውን ናይ እግዚኣብሔር ዘይፈለጡ እግዚኣብሔር ምእንቲ ክፈልጡ ብዛዕባ እዚ ኩሉ ሓቢርና ክንፅሊ ኢና። ክብርን እግዚኣብሔር ይኹን። ኩላህና ብመንፈስ ጸሎት ኮይንና ንጸሊ ኣብ ውሽጡ ዝነዶ ሰብ ከዓ ውፅእ ኢሉ ኣነ ክፅልየ እናበለ ክፅሊ ክእል እዩ። ጎይታ ይባርኽኩም። ታንክ ዩ ጂሰስ። ሃሌሉያ ግሎሪ ሃሌሉያ ምስጋና ለበካ እግዚአብሔር። ዕቤት እግዚአብሔር እናተረዳእና ሓይሊ እግዚአብሔር እናተረዳእና እቲ ኣብ ኣምላኽ ዝመፅእ ኣምላኽ ከም ዘሎን ነቶም ዝፅውዕዎ ዓስቢ ከም ዝህቦምን ከኣምን ይግብኦ እናኣመና እምነት ዘለና ኣምላኽ ከኣል ምዃኑ ክንፅሊ ከለና ዝገብር ምዃኑ ክገብረለይ ይኽእል እዩ ኢልና ኣብቲ ውሽጥና ርግፀኛታት ኮይንና ንፀሊ እምነት ዘለዎም ኮይንና እምበርዶ ዝብል ሓሳብ ዘይብልና ጥርጥር ዘይብልና እግዚኣብሔር ብከኣልናቱ ዘይንጥርጥሮ ክገብር ዝኽእል ብምሕረቱ ክመፅእ ዝኽእል ዓብ ፀጋ ዘለዎ ነገራት ክልውጥ ዝኽእል ምዃኑ እናሓሰብና እግዚኣብሔር ክትገብር ትኽእል ኢኻ እናበልና ብዕቤትካ እንተኣማመን ኣለና ብከኣልነትካ እንተኣማመን ኣለና ክትገብር ትኽእል ኢኻ ኣባ ካብ ኢድካ ኩሉ ቀሊል እዩ እግዚኣብሔር ነገራት ክትልውጦ ትኽእል ኢኻ ኣብ ስደት ዘሎ ህዝብና ኣሜን ሃሌሉያ ኣሜን ኣብ ስደት ዘሎ ህዝብና ብመከራ ዝሓልፍ ዘሎ ህዝብና ኣብ ስደት ኮይኑ ዝጠሚ ዘሎ ህዝብና ዓሪቁ ዘሎ ህዝብና እግዚኣብሔር ሃገር ከም ዘይብሉ ስደተኛ ኮይኑ ሓዘን ናብ ልቡ ዝመልኦ ህዝቢ መንእሰያትና እግዚኣብሔር ኣብ ኢትዮጵያ ኣብ ሱዳን ኣብ ግብፂ ኣብ ዩጋንዳ ኣብ ኩሉ ክፍሊ ዓለም ኣፍሪቃ ኣብ ካልእ ቦታታት ኩሉ ፋሒሉ ዘሎ ህዝብና እግዚኣብሔር ብስም ኢየሱስ ክርስቶስ ኣባኻ ሒዝናዮ ንመፅእ ኣለና እግዚኣብሔር ኣምላኽና ወጎይታ ሃሌሉያ ድምፅና ነስማዓዮን እግዚኣብሔር ብዛዕባ እዚ ነገር እዚ ንጎይታ ንሕተቶ ንለምኖ ኣምላኽ ዝሰምዕ ኣምላኽ እዩ ከኣለ ኣምላኽ እዩ ኣምኖየ ኣነስና ኣምላኽ ከምቲ ዝበለኒ ከም ዝገብሮ ኣምኖየ ኣምላኽ ይእመን እዩ ክገብር ዝኽእል ኣምላኽ እዩ ለውጢ ከምፅእ ዝኽእል ኣምላኽ እዩ ንፋስ ክቅይር ዝኽእል ኣምላኽ እዩ ኣትሞስፌር ክቅይር ዝኽእል ኣምላኽ እዩ ኩነታት ክቅይር ዝኽእል ኣምላኽ እዩ ኣነስና ኣምላኽ ኣምኖየ እናበልና ኣምነካየ እግዚኣብሔር ጸሎተይ ከም ትሰምዕ ኣምነካየ ነገራት ከም ትልውጥ ኣምነካየ ብኸኣልነትካ ይኣምን ኣለኹ ብዕቤትካ ይኣምን ኣለኹ ነገራት ከተንቀሳቕሶ ትኽእል ኢኻ እግዚኣብሔር ንዝደለኻዮ ተደይቦ ንዝደለኻዮ ተውርዶ ንዝደለኻዮ ትባርኾ እግዚኣብሔር ኣምላኽ ንስኻ ሕያው ኢኻ ከምትሃና ዝበለትካ ልዕል ተብል ተዋርድ ድማ ንስኻ ኢኻ ወእግዚአብሔር ኣምላኽና ንመኻን ኣደ ብዙሓት ትገብር ተኣምራት ትገብር ኣምላኽ ኢኻ ከኣልነትካ እግዚኣብሔር ዓብዩ ንኣምን ኣሎና እግዚኣብሔር ንደልየካ ኣሎና ሃሌሉያ ብስም ኢየሱስ ክርስቶስ ንመፅእ በቲ ጻድቕ በቲ ምእንታና ይወቱ ዘሕለፈ ኢየሱስ በቲ ጠበቓና ዝኾነ ብርቱዕ ጠበቓ ብኡ እግዚኣብሔር ንመፅእ ወእግዚአብሔር ስምዓና ብምሕረትካ ብፅሓና ሃሌሉያ ኩላትና ብልቡ ዘለዎ ጸሎት ውፅእ ኢሉ ይጸሊ ክብርን እግዚኣብሔር ይኹን ኢየሱስ ኣነ ክጸሊ እሺ ትዕበይ Thank you, Jesus. ጠብየላ
أستيري تصلي أنا دحري خصلي أستير حفتي تبارك أستير تصلي تعبت بالوتيار ياسي الري نمسي لحني أوكي أستير تصلي الري هاليلويا كبر نسمك እግዚአብሔር أملاخ نمسكنك لنا نسخة عبا أملاخيخا كما خازبري يلن نسخة سلطونيخا እግዚአብሔሬ نسخة فقريخا نسخة سلاميخا እግዚአብሔር أملاخي نسخة كل زلك أبو إخامو كبرن هبك لنا بزا معلت زيا كابا خيا خوينات لنا مو እግዚአብሔሬ تمسكن እግዚአብሔር أملاخي أبانا زلك እግዚአብሔሬ ጽቡቅ እዩ ሰናዩ ተፈታዊ እሞ ክብርን ህበካ ኣለና ስለ ፍቅርካ እግዚአብሔር ኣምላኸይ ስለ ዘፍቀርካና ኢኻ ክንድልካ እግዚአብሔር ኣምላኸይ ገጽካ ክንርኢ ዝገበርካና ዒንትና ከፊትካልና ተመስገን እግዚአብሔር ኣምላኸይ ካባኻ ይኮይንልና ንሕና ለባማት ኮይንና ኣይኮንናን መስተውዓልቲ ኮይንና ኣይኮንናን ካባኻ ግን እግዚአብሔር ረኺብናዮ እሞ ተመስገን እጂ ድማ ተኣኪብና ኣለና እግዚአብሔር ኣምላኸይ በዚ ርእስቲ እዚ እግዚአብሔር أملاخي حيل حبرت كم استبهالي بحنسب حبيرنا እግዚአብሔር أملاخي مفللاي كابانا طفيو እግዚአብሔር أملاخي سيطان يسوع كريستوسي ጴጥሮስ እምነትካ ከይጠፍእሲ ስለኻ ሰይጣን ስኻ ሓይኩም መፂ ኢልዎሞ ሰይጣን ከዓ ብምሕሓይ ብምፍልላይ ኣብ መንጎና ኣትይደሎ ኣብ መንጎ ቤተ ክርስቲያን ዳኣትደሎስ ዲያብሎስ ምዃኑ ፈሊጥና ክንቃወሞ በቃ ናይ ፍልሊ መንፈስ ናይ ሰይጣን ምዃኑ ተረዲእና ወኣምላኽ ንጽሊ ኣለና በኢየሱስ ክርስቶስ ስም ኣብ መንጎ ኣሕዋት ተኣቱ መንፈስ ንቃወመካ ኣለና በኢየሱስ ክርስቶስ ስም ኣምላኽ ፍቕሪ እዩ ኣምላኽ ናይ ሕብረት ኣምላኽ እዩ ኣብ ሕብረት ሓይሊ ዘሎሞ እግዚኣብሔር ኣምላኽ ነዛ ኣስተውዒልና ደቅኻ ክንተሓባበር እግዚኣብሔር ኣምላኽ ወላድን ወለድን ክትሓባበሩ እግዚኣብሔር ኣምላኽ ሰብኣይ ሰበይትን ክትሓባበሩ እግዚአብሔር ኣምላኸ ሽማግለታት ክትሓባበሩ እግዚአብሔር ኣምላኸ ኩሎም ፓስተራት ነንሕድሕዶም ክትሓባበሩ እግዚአብሔር ኣምላኽ ሃሌሉያ ወኣምላኽ እንስሳ እኳ ይፈልጥ ተሓባቢሩ ጸላእዩ የጥፍእ ወኣምላኽ ንሕና ድማ ዝምስተውዓል እዚ ከልወና እግዚአብሔር ኣምላኸ ዓያሹ ተባሂልና ከይንጽዋዕ ወኣምላኽ ኣለብመና እግዚአብሔር ኣምላኽ ኣለብመና እግዚአብሔር ኣምላኸ ብዙሕ ዕማም ክንገብር እንዳኸኣልናሲ ኣብ ንሕድሕድና እንዳተጠማመትና ብዙሕ ነገር ሓልፈና ኣሎ ሰይጣን ከይብለፀልና እግዚአብሔር ኣምላኸ ክደነና ወኣምላኽ ክደነና እግዚአብሔር ኣምላኸ ኣብ ሕብረት ዳ ይኹን ሓይልና እግዚአብሔር ኣምላኸ ኣብ ምትሕቑቓፍ ዳ ይኹን ሓይልና እግዚአብሔር ኣምላኸ ኣብ ምትእኽኻብ ዳ ይኹን ሓይልና እግዚአብሔር ኣምላኸ ወኣምላኽ እስኻ ርዳእና ብዙሓት እዮም ዝጠፍኡ ዘለውና እሞ መን ክሪኦም እግዚአብሔር ኣምላኸ ብዙሓት እዮም ተጨነቑ ዘለዉ እሞ መን ክሪኦም ነንሕድሕና እንተተባላልዒና ዳ እሞ እግዚአብሔር ኣምላኸ ነዚ ምስትውዓል እዚ ክትህበና እግዚአብሔር ኣምላኸ ኣብዚ ግዜ እዚ እሱ ጥራይ ይደልየና ደሎ ወኣምላኽ ንሳይና እንደሊ ደለና ሰይጣን ብብዙሕ ነገር ተበሊፅልና ሕጂ ኸ በዛ ነገር እዚኣ እግዚአብሔር ኣምላኸ ነዚኣ ምስትውዓል ክትበና እግዚአብሔር ኣምላኸ ፍቕርን እንሕድሕድና هل تبل እግዚአብሔር ኣምላኸ ክንተሓላለ ክንዳናገጽ እግዚአብሔር ኣምላኸ ጎደለና ክንሸፋፈን እግዚአብሔር ኣምላኸ ንስኻ ርድኣና ንብል ኣለና እግዚአብሔር ኣምላኸ ኣብዛ ግዜ እዚኣ ሳይተድልየና ደላ እግዚአብሔር ኣምላኸ ነዛ ዓቢ ኣብ ቅድሜና ተቐሪብልና ደሎ ኩሉ ነገር ኣዳሊኻልና ኣለኻ ንስኻ እግዚአብሔር ኣምላኸ ኩሉ ሰላም ኮይኑ እዩ ኩሉ ጽቡቕ እዩ ደሎ ንሕና ጥራይ እግዚአብሔር ንዓና ኢኻ ትጽበ ዘለኻ ነንሕድሕና ክንተሓባበር ነንሕድሕና ክንፋቕር እግዚአብሔር ኣምላኽ እሳኻ ትጽበየና ዘለኻ እሞ ወኣምላኽ እሳ ክንገብር እስኻ ርድኣና እግዚአብሔር ኣምላኽ ንድኻምና ርአ እግዚአብሔር ንጎደለና ርአ የሱስ ኣብቲ ቀራንዮ መስቀል ዝወዓልካ የሱስ ክርስቶስ ሃሌሉያ እስኻ ርድኣና እግዚአብሔር እስኻ ርድኣና ምስትውዓል ሃበና ዒንትና ክፈተልና እግዚአብሔር ኣምላኽ حيل هبنا እግዚአብሔር ኣምላኸ ትልኽ ንብል ኣለና እሞ እስኻ ግን ሓይል ሃበና እግዚአብሔር ኣምላኸ ንደልየለና ምዃን ግን ኣቢና እስኻ ርድኣና እግዚአብሔር ኣምላኸ እስኻ ተደረዲእኻ እንዳስ እግዚአብሔር ኣምላኸ ኣይንኽእሎን ኢና እሞ እግዚአብሔር ኣምላኸ ሓይል ሃበና ኣሜን ሓይል ሃበና እግዚአብሔርን ፓስተራት ሓይል ሃቦም ንመዘምራን ሓይል ሃቦም ንቆልዑት ሓይል ሃቦም ንኣረግቶት ሓይል ሃቦም ነጓብዝ ሓይል ሃቦም እግዚአብሔር ኣምላኸ ወኣምላኽ ኣብ ሃገር ውሽጢ ደለዎ ሓይል ሃቦም እግዚአብሔር ኣምላኸ
نحنا أنت حيلنا نحنا ننحد حدنا أنت تأساسيرنا نحنا ننحد حدنا أنت تحبابيرنا زغربنا يلن سيدان أبقرمينا والحنت أيكونا نمو እግዚአብሔር አምላኸ ንዓኻ ሓሊፍና ንህበካ ኣለና እግዚአብሔር አምላኸ ነገርና ኩሉ እስኻ እሙንን ጻድቕን ኢኻ እሞ ከም ትገብሮ ፈሊጥና ኣለና ጎይታ ክብሪ ኩሉ ንስምካ ተሪፍ ደሎ ግዜና ንዓኻ ሓሊፍና ንህበካ ኣለና እግዚአብሔር አምላኸ ተመስገን ኩሉ ክብሪ እስኻ ውሰዶ ብሽም መድሓኒና ኢየሱስ ክርስቶስ አሜን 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 ሃሌሉያ ሱፋታ ባስሮባዳ ያላካላ ባሸዲና ባስሮባዳ ኢየሱስ አሜን ኢየሱስ ጎይታዩ እግዚአብሔር ይባረክ አናኸ ጽሌ ስናይስቲ ተፍተል ግባቢሌ ሃሌሉያ ነዚህ ጊዜ ነዚህ ሰዓት ዝሃበና እግዚአብሔር አቦነ መስግነካ አቦ ክብር ንህበካ እግዚአብሔር አምላኸ ንዓኻ ገልጹ ደሊ ዝሓፈረ የለን ሞተ መስገን አሜን እግዚአብሔር ዘፍቅሩኹም ምኽሩት ተጸውዑ ሁሉ ንሰናዮም ይኸም ተባሃለ አቦ እዙው ንሰናይና ስለዝኾነ ተመስገን ንባርኸካ ክብሪ ንህበካ እግዚአብሔር አምላኽ እግዚአብሔር ሰናዩ አሜን በመዓልቲ ጸበባ ዕርድዩ አሜን ነቶም ኣብቲ ማዕቆብኻ ይፈልጦም ይኸም ተባሃለ እግዚአብሔር አምላኽ ሰናይ ኢኻ እሞ ተመስገን ዕርድና ኢኻ እሞ ተመስገን ጸባኻቶም ዓቂብና ኣይሓፈርናን እሞ ተመስገን እግዚአብሔር አምላኽ ንባርኸካ ዘመዓልቲ ዕድል ስለዝሃብካና እግዚአብሔር የተባረክ ሕጅውን እግዚአብሔር ንጥል ያለና በእቲ ዝተዋህበና አርእስቲ እግዚአብሔር ስለ ማሕበር አምላኽ ስለ አካል ክርስቶስ ንጽልለና ስለታ ብደምካ ዘጥረኻያ ማሕበር ንጽሊ ኣለና بقويتا بإيسوس كريستوس لومي እግዚአብሔር አምላኸ ምቀበባል ክኸውን ንጽሊ ኣለና እግዚአብሔር ሎሚ ምፍቃር ክኸውን ንጽሊ ኣለና እግዚአብሔር አምላኸ ከምቲ ባርናባስ ንጳውሎስ ናብ ሐዋርያት ዘቕረቦ እግዚአብሔር አምላኸ ከምቲ ፈሪሖሞ ዝነበሩ እግዚአብሔር ምቅራብ ዝፈልእዎ ነዛ ማሕበር የሳድድ ኣሎ ኢሎም እግዚአብሔር አምላኸ ባርናባስ ግን ተቀቢሉ ናብ ሐዋርያ ወሲዱ እግዚአብሔር እንሆ ንብዙሓት በረኸት ከም ዝኾነ ሎሚ እግዚአብሔር አምላኸ ማሕበርካ ምቅበባል ክኾነላ መገዘዛ ክኾነላ መፍቃር ክኾነላ እግዚአብሔር አምላኸ ብሽስ ንጽሊ ኣለና ሎሚ እግዚአብሔር አምላኸ ጸጋ ኣለልዮም ዘውፁ ከም በዓል ባርናባሳት ይብዝሑላ ማሕበርካ ንብል ኣለና እግዚአብሔር አምላኸ ሎሚ ብፍቅርና እግዚአብሔር ህይወትና ከምስክር እግዚአብሔር ብፍቅርኩም የምዘለልኩም ኢልካና ያኻቦ ሎሚ እግዚአብሔር ዓለም ንበረኸት ክንከውን ነቶም ዘይኣምኑ ንበረኸት ክንከውን እግዚአብሔር ምፍልላይ ዘበለ ከም ማሕበርካ ክንቀል ዘይምእዛዝ ዘበለ ከም ማሕበርካ ክንቀል እግዚአብሔር አምላኸ ብጎይታ በኢየሱስ ክርስቶስ ስም ካፍቲ ቃል ንዛረቡ ካፍቲ ወንጌል ንምስክሮ ህይወት ይዝምስክር እግዚአብሔር ሎሚ ማሕበርካ ብህይወት ክትወፅእ ንጽሊ ኣለና ሎሚ እግዚአብሔር ሰይጣን ክሓፍር ንጽሊ ኣለና እግዚአብሔር አምላኸ ከምቲ ቃልካ ዝብሎ ብሰናይ ግብሪ ዘበለ ኩሉ ፍረ እንዳፈረኹምን ብፍልጠት አምላኽ እናዓበኹምን ብኩሉን እግዚአብሔር ባህ ክተብሉ ከም ተባሃለ እዚ ጻውዒትና እግዚአብሔር አምላኸ ንምፍልላይ ኣይኮነን ጻውዒትና እግዚአብሔር አምላኸ ፍረ ክንፈሪ ብፍልጠት አምላኽ ክንዓቢ እዚ ጻውዒትና ሞ አቦ ማሕበርካ ጻውዒታ ክትገብር ሓይልን ጸጋን ክትባ እግዚአብሔር አምላኸ በኢየሱስ ክርስቶስ ስም ንጽሊ ኣለና ሎሚ ንብዙሓት ንበረኸት ክንከውን ብርሃና ክበርህ ማሕበርካ ኣብቲ በሪኽ ክትመላለስ እግዚአብሔር አምላኸ እግዚአብሔር ነጋሪ ከምና ኢራብ ክገብረን ኣብቲ በሪኽ ቦታ ከመላልሰን ከም ተባህለ ሎሚ ማሕበርካ እግዚአብሔር ኣብ በሪኽ ቦታ ትመላለስ ሎሚ ኣካልካ ሎሚ ትውፃእ እግዚአብሔር ብፍቅሪ ትባረኽ ብምግዝዛእ ትባረኽ እግዚአብሔር ምፍልላይ ዘበለ ብሽም ኢየሱስ ክርስቶስ ይቆረጽ እግዚአብሔር አምላኸ ሎሚ እግዚአብሔር አምላኸ ብጸጋ ትውፃእ ማሕበርካ እቲ ዝሃብካያ እግዚአብሔር አምላኸ በሐዋርያነት ትውፃእ እግዚአብሔር በኢየሱስ ክርስቶስ ብነቢያት ትውፃእ እግዚአብሔር ብምምርና ብፍልጠት ትውፃእ እግዚአብሔር አምላኸ ብወንጌል ትውፃእ እግዚአብሔር አምላኸ በዝትለለ ማሕበርካ እግዚአብሔር አምላኸ ንብዙሓት ንበረኸት ግበራ ንብዙሓት ነዞም ዝጠፍኡ ዘለው እግዚአብሔር አምላኸ በኢየሱስ ክርስቶስም ሰይጣን ዕድል ኣይርከብ ሎሚ እግዚአብሔር ማለትና ኮይኑ ክስምዓና ስለተን ዝጠፍኣ ዘለዋ ነፍሳት ስለታ ሲኦል ትውሕጠን ዘላ ነፍሲ ሎሚ እግዚአብሔር ኣመሐለዊና ዶም ክብል እግዚአብሔር አምላኸ ነፍስ ወከፍ ማሕበርካ ኣካልካ ክትረዳ ብሽሜት ጽልለኹ እግዚአብሔር አምላኸ ሎሚ በኢየሱስ ክርስቶስም ንበረኸት ዳትኹን ማሕበርካ
لومي እግዚአብሔር አምላኬ ዓለም ብምፍልላይና ኣይትፍለጠና እግዚአብሔር አምላኬ ሎሚ ዓለም ብዘይ ምእዛዝና ኣይትፍለጠና ሎሚ ዝቁረስ እንጀራ ይሃልወና አቦ ነፍስ ወከፍና ዝቁረስ እንጀራ ናብ ህይወት ዘምጽእ እንጀራ ናብ ክርስቶስ ዘምጽእ እንጀራ ብጎይታ በኢየሱስ ስም አቦ ሎሚ ማሕበርካ በዚ ነገር ዝተባረኽ ንብላለና እግዚአብሔር አምላኬ ንፈውስ ክንከውን እግዚአብሔር አምላኬ ብጎይታ በኢየሱስ ስም ነቶም ዝጠፍኡ ዘለዉ ንምድሓን ክንከውን ሎሚ እግዚአብሔር አምላኬ ንሰብኣይ ንመላእኽቲ ለኣኽካን ንሰብ ይኻሊኽካ እግዚአብሔር አምላኬ ስጋዕ ወሰን ምድሪ መሰኻኽሪ ክትኮኑ ብስመ አብን ወድን መንፈስ ቅዱስ እናጥመቕኩም ደቂ መዛሙርተይ ግበርዎም ዝበልካ ጎይታ ሎሚ ማሕበርካ ነዚ ቀንዲ ስርሓ ነዚ ቀንዲ ዓያ እግዚአብሔር አምላኬ በኢየሱስ ክርስቶስ ስም ክትወፅእ ጽልለኹ ጎይታ ከምኡ ስለትገብሮ ተመስገን ስለ መንእሰያትና ንጽልለና ስለ ደቅና ንጽልለና እግዚአብሔር አምላኬ በኢየሱስ ክርስቶስ ስም ክትረጦም ሓይሊ ክትቦም ተካት ወለዶ ክኾኑ እግዚአብሔር ንዓኻ ሕሊፍና ንህቦም ኣለና እግዚአብሔር አምላኬ ብቕንዓት ቤትካ ዝወፁ እግዚአብሔር አምላኬ ብናየሁ መንፈስ ኣቦ ናይ ኤዛቤል ናይ ዝምድሪ ዘጥፉ እግዚአብሔር ብቕብዓት ክወፁ መንእሰያትና ደቅናን ሎሚ ተካት ወለዶ ክኾኑልና ብሽሜስ ንዓኻ ሕሊፍና ንህቦም ኣለና ብጽድቅን ብሓቅን ዝፈርዱ እግዚአብሔር ናይ ዳንኤል ብሉፅ መንፈስ ዝወፁ ሎሚ የተስኡ ንብላለና ኣቦ ትኽእል ኢኻ ነቲ ናትካ ዕዮው ነቲ ናትካ ስራሕ እግዚአብሔር አምላኬ ንቃለይ ክተግሃሌ ከም ዝፍፀም ክገብረ ከም ዝበልካ እግዚአብሔር ብቃልካ ንጽልይ ኣለና እግዚአብሔር ሎሚ መልስ ጸሎትና ኩን ሎሚ እግዚአብሔር አምላኬ መልሰልና ንብላለና መልስ ሎሚ ንብላለና እግዚአብሔር ከምቲ ኤልያስ ሎሚ ብሓዊ መልስ ዝበለካ ሎሚ ብሓዊ መልሰልና እግዚአብሔር አንጻር ደቅና አንጻር ቤተክርስቲያንና አንጻር ወንጌል ዝኾነ ሁሉ ናይ ጸረ ክርስቶስ መንፈስ ብሽም ኢየሱስ ክርስቶስ ዝተቃጠለ ይሁን ይቃጸል ንማሕበር አምላኽ ግርግር ድፈጥል እግዚአብሔር አምላኽ ንማሕበር አምላኽ ዝፈላል ኩሉ ከዘይ ኮን ሓው መጻት አጽሎ በጎይታ በኢየሱስ ስም ንብላለና እግዚአብሔር አምላኽ ተመስገን ለሁሉ ነገር ተመስገን አታጸሎት ተሰምዕ ስጋና በቃ መጥተም ተባህለ እግዚአብሔር አምላኽ ጸሎት ሰሚዕካ ትምልስ አምላኽ ኤልያስ አምላኽና ኢኻ አምላኽ ዳንኤል አፈና ብዛዓጽኻ አምላኽና ኢኻ አምላኽ ኤልያስ ሰማያት ዘዓጽኻ ሰማያት ዝኸፈትካ አምላኽና ኢኻ ሎሙን ህያው ኢኻ ሞት ተመስገን ክብሪ ሁሉ ስኻው ሰዶ ብተፍቅሮ ወድኻ ኢየሱስ ክርስቶስ ስም አሜን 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 ሃሌሉያ አሜን ሃሌሉያ أنا أكمل لألن كندق مسحواتي كوينة قويتا بارك هاليلويا سمع على ده سمع على سبع الله ختابي آمين هاليلويا قويتا أنا مسجنك كلنا تبارك أملاغي نسغا عبيغا ناي كله جزائيغا بعال سلطانيغا عسيغا هاليلويا نسغاس أملاغي عبيغا ناي كله جزائيغا بعال سلطانيغا عسيغا أملاغي نسغاس عبيغا ناي كله جزائيغا بعال سلطانها عزيغا هاليلويا هاليلويا عبيغا عزيغا عبيغا يدازي أبا تحب أنت خونا أمين أمين أبا قدر حقيا لنا بتحت قصصرك إكزيابير سمايات أمين إكزيابير قويت أسراوي مدرن تحت مدرن أبا معمو تفلت إكزيابير كلنا تكاد يكون إكزيابير عمي خان بلك لنا نهزبي أكيب كان حواتي أبيك خمس جيركا إكزيابير أباي أبتن كنت يكون اسنا بقى خنا نكعرز رداك إكزيابير نسكنك أبو أبز مدرت الدنا زحكب كنا نبغى قص كزقنا حكنا إكزيابير كبر بلك لنا عميق أبا عميق إكزيابير عميق مسكنا يتوب بقى مسكنا نايب صحبها سجدنا نملكنا نيتنا بقى حبيب مخلص لتأملنا
عابي مخانك وقويتا سلز بلتنا نمسكنك لنا عابي اكسيابير سلز وكسيابير قويتا سراويت انه ولو هبو ابزا مسكره وقويتا سراويت ولو هبو صمن صلاتن وكسيابير قويتا سراويت سلهزبنا وابو እግዚአብሔር አቦ ስለወዳትና ናዋልድና ስለቦታትና ነዴታትና ስለሐትና ወጎይታ ሰራዊት ይሕዋትና እግዚአብሔር ጎይታ ሰራዊት ስለታ ምድሪ ወጎይታ ናባኻ ከነንቃር ተአኪብና ወለው አቦ እግዚአብሔር ጎይታ ሰራዊት ብርግጽ ወለው አቦ ከም ህዝብ ኾነ ከም ውልቀ ሰባት ወእግዚአብሔር واملاخي نسخه እግዚአብሔር በደል እንተ ተጸባጸብካ ሳብ ቅድሜኻ ደው ክብል ዝኽእል የለን እግዚአብሔር በሐቅ ወለው አቦ ግና ከምሕረትካ ተአማሚና መስቀል ወድኻ ተአማሚና ወይታ ደም ወድኻ ተአማሚና ናባኻ መጽና ለና እግዚአብሔር ህዝብና ሒዝና ናባኻ መጽና ለና እግዚአብሔር አቦ ትርጉም ቤተ ክርስቲያን ወጎይታ ሰራዊት ንስኻ ምሳና አንተ ደይ ሃሊኻ እስኻ ማእከልና ተደይ ተራይኻ ስንታ ያሎ ካብካለ ንፍልየሉ ስለዚህ ወእግዚአብሔር ጎይታ ሰራዊት አማከልና ክትርከብ ኢየሱስ ስሙ አቦ ቤተ ክርስቲያን ዘበን እዚ አብዝ ምድር ስደደለና ሆኖ እግዚአብሔር አማከል ሀገር ክትረዳና በኢየሱስ ስም ንጽልያለና እግዚአብሔር አምላከይ እግዚአብሔር ጎይታ ሰራዊት ጽቡቅ አብነት ጽቡቅ አያም እንትختሉ እግዚአብሔር ደቅናና አሽህዋትናን እዘም ሕጅ ዘለና እግዚአብሔር ጎይታ ሰራዊት አራያና አካይዳና አባዬ አቡ ሙሃና አው ኻንካ ክንዝክር ወእግዚአብሔር ብዙሕ ግዜ እግዚአብሔር ጎይታ ሰራዊት ወለው አቦ ሰባት ሓቢኦም መኽሪዮም ስኻ ግን ትሰምዓ ጎይታ ሰባት ተንኮሊ አልሚዮም ንስኻ ግን ትርኢ ዕቤትካ ስለደይ ዝክሩ ወእግዚአብሔር ጎይታ ሰራዊት አቦ እስኻ ግን ዓብ አምላኺኻ ኣብ ኩሉ ለኻ ድሽፈነካ ነገር የለን ወእግዚአብሔር ጎይታ ሰራዊት ንዝፈል ምፍልላይ ዝመኽሩ ወእግዚአብሔር አቦ ከተጠንቅቆም ኣብዛ ሰዓት እዚኣ እግዚአብሔር አቦ ወእግዚአብሔር ጎይታ ሰራዊት ንህዝብ አምላክ ክብትኑ ወእግዚአብሔር ጎይታ ሰራዊት ዝመኽሩ ኣብዛ ሰዓት እዚኣ ከተጠንቅቆም ወለው አቦ በኢየሱስ ክርስቶስ ስም ንጽልያለና ወለው አቦ ብፀሓዮም ወእግዚአብሔር ጎይታ ሰራዊት አምላኸይ ገዛሮሰም ከርኢ ወለው አቦ እግዚአብሔር አቦ አምላኸይ እግዚአብሔር አብ ዘመን ዘአብ ኩሉ ክረአዩ እግዚአብሔር ጎይታ ሰራዊት ፍርሃት ካረስዕም ወለው አቦ ብዙሕ ነገር ድጋገዩ ምሕረት ክትገብረሎም እግዚአብሔር ዓቢ ምዃን ካሎም መዓልቲ ክርኢ በኢየሱስ ስም ንጽልያለና እግዚአብሔር ጎይታ ሰራዊት እንሆ ሕጂ ድማ ወለው አቦ ንፋሕ زبل هزبنا እግዚአብሔር አቦ بدي አምላክ ምንት ከይጠፍስ እግዚአብሔር ናባኻንም ጾማለና ቅድም ንቤተ ክርስቲያን ወእግዚአብሔር አቦ ተአኽትርከብ ወእግዚአብሔር አቤና ይኹም ካቤነትኹም ከምባል ወእግዚአብሔር ከተድሕና ናይ ክርስቶስን ምዃና ጥራይ ቤተ ክርስቲያን ክትፍለጥ ጎይታነት ተሰቅለ ክርስቶስ ንዑ ንበይኑ ጥራይ ክሰብኽ ቤተ ክርስቲያን ወእግዚአብሔር ነፍስ ወከፍ አገልጋል ወእግዚአብሔር ነፍስ ወከፍ አነ ናይ ክርስቶስ የድብል ወእግዚአብሔር روسو خير إن خرستوس داخر إن أنا بكرستوس قبل نعم مرأي قبل إنه حديات عالم زرح جنشل أملاخ دابلنا بخا خملكت وغزيابير بيسوس كرستوس منتصلي لنا زيابير زيتا سراويت أملاخنا إنه እግዚአብሔር ጎይታ ሰራዊት አኪብ ካነኻ ክትጎብረኻ እግዚአብሔር ብጥንቃቅ ክትጎብረኻ ብጥንቃቅ ክትጎብረኻ እግዚአብሔር ክትምልሰኻ ዝነገርዚ እነሆ ጽሪት ቤተ ክርስቲያን ንደልለና ብደምካ ተሐጽበት ቤተ ክርስቲያን ንደልያለና ጎይታ ድልየትኩም ንገሩን ይኻልካ እግዚአብሔር ቁኑዕ ትምህርት ንደልያለና እግዚአብሔር እቲ ጽሪ ወንጌል ንደልያለና እግዚአብሔር ናባካ ተቀምጥ መንፈስ ንደልያለና እግዚአብሔር ملعت منفس قدس ندلي علينا قويتا እግዚአብሔር مريحت منفس قدس ندلي علينا እግዚአብሔር قويتا سراويت أبا أبزتو لزدخت حلالف بيت كريستيان بسمرة كريستوس كريه بفرح እግዚአብሔር أبو بيرتو بفوز خد فلات وእግዚአብሔር حمي مدمس بسقا الحمامة وقويتا منفس ونكتع وእግዚአብሔር وأبو نفسه ختصر وእግዚአብሔር قويتا سراويت مساقا معنا خون بيسوس سم نصلي علينا እግዚአብሔር በካይዳና ክንጽውዖም ንኻልኦት ወእግዚአብሔር በራእያና ብስጉምትታትና እግዚአብሔር ጎይታ ሰራዊት በረገጽ ላይ ክርስቶስ ይኹብልና በረገጽ ላይ ኢየሱስ ይኹብልና እግዚአብሔር በትካይዳና ክንልለይ በኢየሱስ ስም ንጽልይ علينا ለዚህ ቤተ ክርስቲያን አበረክቱ ጻያው ጎይታ ሰራዊት አበረክቱ እግዚአብሔር አቦ በቅንዕና በቅድስና እግዚአብሔር በህብረታ በፍቅራው እግዚአብሔር ጎይታ ሰራዊት
مدحان بكله قويتا تسخازها بكايو كل وهباتاتك اتبعاها زأمن كل وغزيابير سلطان توهبه بعلت سلطان بخانا بيت كريستيان وقويتا كل خريئي سيطان منقستون كان قد كفرهون يزيد قدام وغزيابير يقبام يخفرحو يقبام منقست سيطان كان قد وغزيابير قويتا سراويت بيسوس كريستوس بيت كريستيان تسا أملاكي ترى وغزيابير قويتا سراويت نقفع تصباو أملاكي أستخاق الله بيت كريستيان نسأم على وغزيابير ندليك كلنا وغزيابير أبو نعين حواتين خبزاق زيزيات حسكا وغزيابير أب كل قص مدر الله بيت كريستيان أبا أب كل قص مدر الله ودق والهزبنا وغزيابير بقدسنا أنا بخاخو مصو وغزيابير أبو ولو هبون انت سغل يسوس كريستوس نعوخ سبكو نعوخ أمنو مدحان بو بخانو خفلت وغزيابير بويتا سراويت أبا انتي منفس حق خصدلهم انت زمهر منفس وغزيابير كمت انت زساقر منفس كمت بيسوس نصلي علينا ويتا منفس قدس أما أكلنا ترخب ويتا منفس قدس ردعنا مسانا وطم سنوزا ويتا منفس قدس أقول ببنا وغزيابير قدس أم نفس وكفنا تقمت أم نفس وكفنا ترى ويتا منفس قدس كن قبرت تقبعنا تراي كن قبرد أنا منفس قدس نصلي علينا وغزيابير أبو بارككم نمرحتنا بارككم نممهرنا وغزيابير نزي زمن زخول وغزيابير نعوم نخلقوت مساقر زخون حيلي قبعتك يعزز يفتح بيسوس كريستوس وغزيابير أبو يمسح اللهم أبا بيسوس كريستوس قالوا بزيبلو لعيد وغزيابير زي طرطرو لعيد وغزيابير منفس قدس أبقم كورد بيسوس نصلي علينا إتكاتم كأيوم مملشا تمسا إتكاتم مملشا ما تصبح بمنفس يتحدثوا بيسوس كريستوس نبارخهم علينا تمسكن وغزيابير سلطم زمرخنا دلو تمسكن وغزيابير سلطم زخيدنا دلو وغزيابير نمسكن أبقالنا سليم وغزيابير نصلي لهم دمالنا ولو هبو مملشا ما برق تخوصوا مملشا بآخا خرعي وغزيابير ناتهم كيرا وغزيابير نايسوكم كيرا وغزيابير قويتا سراوي التمسخ ظلو منفس نابقم كورد نسل ما خرعن كللن وغزيابير بزخو فلتو بيسوس سم نصلي علينا غزيابير أملاك سلو كل تمسكن كاب سمين لنبو كاب مبرعن معراب نحنا إرتراويان زي بالله هاجرن مدرن يلا دمو غزيابير أب كل خدمة سامع الزيا إيد كان أب كل خزرقح وغزيابير منفس كاب كل خفسس نسوى عكالنا نلمنا عكالنا زلمنا يقبل زدلي يرتب زوقعكو هاي خفة اللي مو تمسكن سلد ملس كالنا كل خفة كل سبت كل مسكان عن عخايقون بشم قويتان عن مدحنا إيسوس كريستوس آمين تبارك قويتا برخ يبركم آمين آمين كبرنك غزيابير يخون هاللويا تا مزمور مجمرة زمرة تاخذ زمرة يمو غزيابير بزمرحنا هن كيدينا نسخا بينخا أملاخيخا ناي كلو غزايخا بعال سلطانخا أزيخا حبيبا نسخا بينخا أملاخيخا ناي كلو غزايخا بعال سلطانخا أزيخا نسخا بينخا أملاخيخا ناي كلو غزايخا بعال سلطانخا أزيخا أمنو إنا نزام لقزي نسخا بينخا أملاخيخا ناي كلو غزايخا بعال سلطانخا أزيخا نسخا بينخا أملاخيخا ناي كلو غزايخا بعال سلطانخا
أزيخا عبيقة نسخا بينخا أملاخيخا ناي كلو قزايخا بعال سلطانها أزيخا نسخا بينخا أملاخيخا ناي كلو قزايخا بعال سلطانها أزيخا نسخا بينخا أملاخيخا ناي كلو قزايخا بعال سلطانها أزيخا نسخا بينخا أملاخيخا ناي كلو قزايخا بعال سلطانها أزيخا نسخا بينخا أملاخيخا كلو قزايخا بعال سلطانها زيخا نعم سلطانا بيدكاي نعم نجاراتنا خلوتو يا أبيه سلطانا بيدكاي أزيخا عليها زي قزا كايلن زي إزز كايلن تلات خاكواسا لعبيت سلطانكا الناقابات أوري قزوخا تحفي قويتا أبيخا كنتاتنا خلقيرو كل نجاراتنا يا أبيه كم تنسخات اليوم سمور كتقبرو أمنيخا بصلوت نقادل اللونا بصلوت نقادل اللونا قويتا نقادل اللونا بصلوت نقادل اللونا وقتي أبيه سلا هزبنا نقادل اللونا وقتي أبيه سلا تفحزب الهزب نقادل اللونا جي أبيه أملاخنا نسخا بينخا أملاخيخا ناي كلو قزايخا بعال سلطانها أزيخا نسخا بينخا ناي كلو قزايخا بعال سلطانها أزيخا أمين هللويا أزيخا عبي أزيخا عبي أزيخا عبي أزيخا عبي يا بهير أزيخا عبي أزيخا عبي عبيد كازي تمرماري أملاخ هللويا هللويا أملاخ أبو قويتنا يسوس كريستوس أبو خبري أملاخ عبي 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 خاصها عبيد كاي ودان مني زي الزكاة مني زي الزكاة مني زي سمعك وقتي أبهير هاللويا عبيد كاتا أمامينا إنا نمتس زلنا أبكال النت كاتا أمامينا إنا نمتس زلنا قتي أبهير أبكال تسفخاتا أمامينا إنا نمتس زلنا بسؤولت نقادل زلنا سقتي أبهير كتقبر تخيل مخانكا فليتنا إنا أبكد ميخا برتوع زبهال يلن أبكد ميخا يكالن زبهال يلن أبكد ميخا يكونن زبهال يلن قتي أبهير نعخا خلو قليلي كبرنا آخا قويتا هاللويا Thank you Jesus ربع عسرت حمشتنا عسرت أربعة تعرفنا أنا لو أبلبكم زلوت أولاد كتسلي أبكد مزهيا وأملاح أبكد مزبعال سلطان عب أملاح هاللويا كتسلي تقولكم حدث مستسلي دحري باستر أبراهام نايمو داتها مسجانا جيرو خعات ولا ناي أبلب زلوت أولاد أبلب زفسس زلو أولاد سب لب خفسس عدل كنهبينا جدي أبي هيري بارخ ناي كلو كزايخا بعل سلطانيخا أسيخا عبيخا هللويا هللويا أنا خمس جنيه إجابير تمس جنيه يكون الجبة بلبة خمس جنيه أنا خمس جنيه أنا خمس جنيه آمين إجابير تمس جنيه يكون كبرنا إجابير يكون هذينا نخبرك لنا قويتا أتا قرم زخان كأملاخ مكار مسون سلام أبوز العالم بينها
እግዚአብሔር ጎይታና ቅዱስ ፍቃድካ ኮይኑ እግዚአብሔር አምላኽ ነዘን ውሕዳት ቅንዋት በአኻ ፀኒዕና እግዚአብሔር ሃረርታና ንስኻ ኾንካ አባኻ ኩሉ ከም ዝርከብ ፈሊጥና ንስኻ ናይ ኩሉ መፍትሕ ምዃንካ ተኣማሚና ወጎይታዬ ብጸሎትን ብጾሙን ቀኒና ህዝብኻ እግዚአብሔር አምላኽ ገጽካ ደልዩ መንፈስ ምህልላፍ ሲስካሉ እግዚአብሔር አምላኽ ነቲ ጉኑን ስምካ ነቲ ዓብ ስምካ ክጽውዕ ፍቃድ ሂብካ ወጎይታዬ ምንኣኽ ናይ ልቡ ኸፍስስ ኣብ ቅድሜኻ ወእግዚአብሔር አምላኽና ንስኻ ስለ ዝፈተኻ እሞ ኣዝና ነመስግነካ ኣለና ተመስገን ተመስገን ስለዞም ቅዱሳን እግዚአብሔር አምላኽ አመስግነካ ኣለኹ ስለ ኩሎዞም አገልገልቲ እግዚአብሔር አምላኽ አመስግነካ ኣለኹ ነዚ ሰዓት እዚ ኣብ ልቦም ስለ ዘቐመጥካ አመስግነካ ኣለኹ እግዚአብሔር ጎይታ ሰራዊት አምላኽ ክትፍውሰና ስለ ዘለኻ እዚ በረኸት ስለ ዘፍሰስካ ንልቦምን ስለ ዝሓባበልካ እግዚአብሔር አምላኽ ንኣና እውን እግዚአብሔር አምላኽ ተኣዚዝና ብሕብረት ኮይንና ኣብ እግሪ ዝፋንካ ክንቀርብ ዝገበርካ ሓይልኻ እግዚአብሔር አምላኽ ከም ተቓልካ ብዘይባ ኣይሲ ሓንቲ እኳ ክትገብሩ ትኽእሉን ኢኹም ኢልካና እግዚአብሔር እወ ብዘይባ ኣኻ ሓንቲ እኳ ክንገብር ኣይንኽእልኒና ምሕረትካ ስለ ዝበዝሓልና ግን እግዚአብሔር አምላኽና ለውሃትካ ስለ ዝበዝሓልና ግን እነና እግዚአብሔር አምላኽ ኣብ ቅድሜኻ ጠጠው ኢልና ኣለና እግዚአብሔር አምላኽ ወጎይታዬ እቲ ጥጥቂ ናይ ጎይታይን መድሓኒየን የሱስ ክርስቶስ ተሸፊና ኣብቲ ዘይቅረብ ብርሃን እግዚአብሔር ኣብ ቅድሜኻ ምስቶም ኩሎም ቅዱሳን 24 ሰዓት ለይትን መዓልትን ኣብ ቅድሜኻ ቅዱስ እናሉ ዝድፍኡ ሓቢርና ድማ ሕጂ ንሕና ምስኣቶም ጎይታ ሰራዊት ኣቦይ ቅዱስ ኢኻ ንስኻ ቅዱስ ኢኻ እንታ ዘለኣለማዊ በይንኻ ንስኻ ሓያል ኢኻ እንዳበልና ንድፋእ ኣለና ኣብ ቅድሜኻ ንሰግድ ኣለና ጎይታዬ አምላኽና ስለ ዝኾንካ ንሕና ንሰግድ ኣለና ፈጣሪና ስለ ዝኾንካ ንሰግድ ኣለና ብኹነታት ኣይትድረትኒ ኢኻ ንስኻ እግዚአብሔር አምላኽ ብምዃንካ ኢና ነመስግነካ እግዚአብሔር ፈጣሪ ብምዃንካ ኢና ንሰግደልካ ጎይታዬ ብኹነታት ብዘየገድስ ንሱ ንበይኑ እዩ ወገኑ ኣወጊና ንዕኡ ግን ኣብ ቅድሜኻ ድፍእ ንብል እግዚአብሔር ቅድሚ ኩሉ ንስኻ ክበር ቅድሚ ኩሉ ንስኻ ተጎይተት ቅድሚ ኩሉ ኣባና ተረአ ኣባሎትካ ተረአ ተገለጸ እንተ ናይ እስራኤል ቅዱስ ብፍቅርን ሰኒትን ጌርካ ተረአ بسلام نحدثنا غيرك ترى بروخ እግዚአብሔር አቦ ናይ ሰላም ኢኻ ንስኻ ወጎይታዬን እምነት ተጽንዕ ንስኻ ኢኻ ንጸለና ጸሎት ኩሉ እግዚአብሔር በእምነት ክጸንዕ ክኸውን ተኣማሚን ናብ ቅድሜኻ አሜንን እወን ንብላለና እግዚአብሔር ጎይታይ እንውስ ሁሉ ነገር የለን እግዚአብሔር ቃልካ ዓብዩ ግና ኸብቲ ንሕና እንምኖን እንሓስቦን ዘበለ ኣዕዚዙ ክገብር ዝከኣሎ ካብ ዘለዓለም ንዘለዓለም ንኡ ብክርስቶስ ኢየሱስ ክብሪ ይኹንኖ ዝተባለ وእግዚአብሔር ንሕና ድማ ካብቲ ዝለመና ንላዕሊ ኾንካ ከም ትርከብ ተኣማሚንና ንመስግነካ ኣለና ውሰዶቱ ክብሪ ንበይንኻ እግዚአብሔር ውሰዶቱ ኣምልኾት ስግደት ንበይንኻ ውሰዶ ጎይታ ሰራዊት ኣቦየ ኩሉ ንስኻ ክበር በይንኻ ጎይታ ተመስገን ስለ ተጸለየ ጸሎት ተመስገን ስለ ዝብሩኽ ቅንያት እዚ ተመስገን ስለ ዝሓጎስ ደስታ ዝሃብከና ሰላም መሊእና ኣብ ቅድሜኻ እግዚአብሔር ኣምላኽ ነመስግነካ ኣለና ወይ ክንደይ ጣዕም ዕድል ምስ ኢየሱስ ንምንባር ወይ ክንደይ ጣዕም ዕድል ምስ ኩሎም ቅዱሳን ተሓባቢርካ ኣብ እግሪ ዝፋን እግዚአብሔር አምላኽ ምዝማር ምምስጋን ክንደይ ጣዕም ዕድል ኣታው ጎይታዬ ነዚ በረኸት እንዳዘከርና ነመስግነካ ኣለና ወጎይታዬ ነዛ በረኸት እዚኣ ሲእነማ ዘለኻ እግዚአብሔር ኣብ ግዚኡ ከም ትገብሮ ተኣማሚንና ኩሉ ተጸለየ ጸሎት ከዓ ነመስግነካ ኣለና ኩላህና ብሕብረት ኮይና ነመስግነሉ ግዜ ክኸውን ድማ ንኣምነካ ኣለና እግዚአብሔር ጎይታዬ ክንርኢና እግዚአብሔር ብሰላኻ هاليلويا بسألها እግዚአብሔር أملاك كنرينا أزينا نخبرك نسجدلك لنا أتهلو زل ألما وبيتا كما خاص لزين لنا ندن لنا እግዚአብሔር أملاك آمين آمين يبلو كلهم قدسانك آمين آمين يبلو كلهم ملائكتك آمين التايم لا لسان حزبك آمين كل مسقانا يخون أخا آمين آمين يبلو كلهم ملائكتك آمين آمين يبلو كلهم قدسانك آمين التايم لا لسان حزبك
አሜን ኩሉ ምስጋና ይኹን ንኣኻ እልልታ ይምላእ ልሳን ህዝብኻ ናይ ጓህን ናይ እህታን ናይ ሞትን ናይ ትካዝየን ናይ ደም ምፍሳስን ጎይታዬ እልልታ ክመልእ ልሳን ህዝብኻ ንልምን ኣለና እግዚአብሔር አምላኽና ክልወጥ ኩሉ ነገር እቲ ኩሉ ዝጸለናዮ ዘበለ እግዚአብሔር አምላኽ ኣብ ቅድሜኻ እግዚአብሔር ብሓፂር ግዜ ክልወጥ እሞ ናይ እልልታ ዘበን ክትገብረልና እግዚአብሔር አምላኽ ናይ ሰላም ዘበን ክትገብረልና ናይ ዋኽዓታ ዘበን ክትገብረልና ከምቲ ኢያሱ ናይ ብታሸባዓይቲ መዓልቲ ኣውክዑ ዝበሎም ናይ ምውካዕ ዘበን ክኾነልና እግዚአብሔር አምላኽና ኩሉ ትኽእል አምላኽና ኢኻ ንስኻ እሞ እግዚአብሔር አምላኽ እዚ ዘመን እዚ እግዚአብሔር ብሓይልኻ ከም ትልውጦ ተኣማሚና ነመስግነካ ኣለና ተመስገን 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 ኣመስጊና ዘይንጸገበካ ያው አምላኽና ተመስገን ስለዞም ዝሃብካና ኣገልገልትና ተመስገን እግዚአብሔር በቢ ዘለዎ ሓይልን ጥዕናን ሃቦም ምግላጥ ጥበብ መንፈስ ቅዱስ ሃቦም ሕሱሩን ክቡርን ንምልላይ ዘኽእል ጸጋ ሃቦም እግዚአብሔር ንባርኾም ኣለና ብምልአት እግዚአብሔር ክለዓሉ ሓይሎም ክሕደስ መመልሹ እቲ ምግላጥ መመልሹ ክበርህ እግዚአብሔር አምላኸ ብርሃኖም ክደምቕ እግዚአብሔር ንብዙሓት ንበረኸት ክኾኑ ኣብነት ክኾኑ እግዚአብሔር አምላኸ ኣዕኑድ ኮይኖም ድማ እግዚአብሔር ነቲ ዝስዕም ጀነሬሽን እግዚአብሔር ንምስሓልን ንምኽብካብን ዘኽእል ጸጋ ኣብ ልዕልዮም ክፈስስ ኣብ ልዕሊ ኩሎም ኣገልገልትና እግዚአብሔር ዝበረኸት ዝክፈስስ ንምርቕ ኣለና እግዚአብሔር ጎይታዬ ሓደ ልብን ሓደ ብርክን ሓደ ሓሳብን ሃበና يأكل أتشون كل الزبالة نجار كله وطيء خدم سس بشم قويتنا المدحنين يسوع كريستوس سم نسأل لنا محبر كريستوس نسأل لنا حدا اللي بغت كون إجابير مملش أنا بحدا كبا كل المحبرات إجابير أملاق أب حدا عنده خوينا إجابير أملاق وقيتها بحدا كنا بحال حبيركم إذا بالتقال أملاق مو حنت بيت كريستيان كتكون إجابير أملاق ببذل لنا إذن إجرن أكلون كنا خنا مسجنا كان كنود سكان كنملخ كان قلقل كان قيتها نلمنا لنا سلو كل نجارنا مسجنا كلنا تهيا ونقص لقلب بين خان السخاء تبارك السخاء بينها أجمر كذا فتسم كنا السخاء خموت مسجن حجينات كقداي نسبل لنا نات كان سرعان نسبل لنا إجابيري سلو كل نجارنا مسجنا كلنا سلو زنبروخات حوات كلهم تصلي زلوا تمسجن بركة كريستوس يملأ يوم حيل إجابير أملاخ ملأ يوم بكل نجار بروخات يخونوا بقيتنا مدحنينان يسوع كريستوس شم آمين Amen. Amen. እግዚአብሔር ይመስገን። Thank you Jesus. ክብርን እግዚአብሔር ይሁን። ነተንተሪፈናናት ዘለዋ ጊዜ ፓስተር አብርሃም ኣብ ጎይታና መስገነ ክወዳልና እዩ። ሃሌሉያ አሜን ኢየሱስ ክብሪ ንህብ ኣለና። ዶራ ባሻ ዳዳዳዳ ሃሌሉያ ስግደት ባባባዳ ሰራባዶላ ንሰግድ ኣለና። ባባባዳ ቦሮቦዳ ክብሪ ንህብ ኣለና። ክብሪ ዝግባእካ ኣምላኽ ሸዳዳ ሰርዓዳ ሃሌሉያ ንባርኸካ ኣለና። ልዕልዕል ነብለካ ኣለና። ሃሌሉያ አሜን ሃሌሉያ ጌታ ተመስገን። ከምዛ መሰለ ጊዜ ስለ ዝሃብካና ኣዚና ነመስግነካ ኣለና። ንባርኸካ ኣለና። አሜን ሃሌሉያ ሰማያዊ ኣቦ እሙን ኣምላኽ ኢኻ ንስኻ ካብቲ ንሕና ዝጸለናዮ ዝለመናዮ ንላዕሊ ዕዚዝካ ትገብር ኣምላኽ ስለ ዝኾንካ ወጎይታ ጸሎትና እውን ስለ ዝሰማዕካ ኣምልኾና ስግደትና ኩሉ ስለ ተቐበልካ ኣዚና ነመስግነካ ኣለና። እግዚአብሔር ኣምላኽ ሃርታ ልብና ድሌት ልብና ኣብሲስና ኣሎና። እቲ ከም ፍቓድካ ዝኾነ ከም ሓሳብካ ዝኾነኻ ንስኻ ስለ ትቅበሎ መልሲ እውን ስለ ትህብ ወጎይታ ኣዚና ነመስግነካ ኣሎና። ባኻ ስለ ተረኣና ባኻ ስለ ተሰማዕና ኣዚና ነመስግነካ ኣሎና። ንባርኸካ ኣሎና። በዛ ሰዓት እዚኣ ወጎይታ ከምዚ ኢልና ኣብ ቅድሚ ጸጋ ስፋንካ ዝቐረብናዮ ኩሉ ኣምልኾና ስግደትና ንስኻ ስለ ተቐበልካ ጸሎትና እውን ስለ ዝሰማዕካ ኣዚና ነመስግነካ ኣሎና። ወጎይታ ጸሎት ሰምዕ ስጋ ልባስ ዘበለ ኩሉ ናባኻ ይእዊ ወጎይታ ንስኻ ከዓ መልሲ ትህብ ኣምላኽ ስለ ዝኾንካ እዝኒ ዝፈጠርካ ትሰምዕ ኣፍ ዝፈጠርካ ትዛረብ ኢድ ዝፈጠርካ ትደስስ ኣፍ ዝፈጠርካ ትዛረብ ሕያው ኣምላኽ ጎይታ
ሕያው ስለ ዝኾንካ ወጎይታ ዚና ነመስግነካ ኣሎና ሃሌሉያ ብኣኻ ተረኣይና ኣሎና ተሰሚዕና ኣሎና እግዚኣብሔር ነመስግነካ ኣሎና ናትካ ብምዃንና ንሕጎስ ባህ ይብለና ኩሉ ጾርና ናባኻ ደርቢናዮ ኣሎና ኩሉ ጾርና ከዓ ንስኻ ስለትጸውር ናይ ዕለት ጾርና ኩሉ ስለትጸውርካ ኣዚና ነመስግነካ ኣሎና ጎይታ ተመስገን ንሕና ጾር ክንጸውር ኣይተጸዋዕናን ጾርና ግን ናባኻ ንድርብዮ ክንጸሮ ተበልና እውን ኣይንኽእሎን ኢና ከጎብጠና እዩ ለናባኻ ንድርብዮ ኣለና ንስኻ ከዓ ጾርና ስለትጸውር ወጎይታ ዕረፍቲ ስለትህበና ረሃዋ ስለትገብረልና ኣዚና ነመስግነካ ኣሎና አሜን ኢየሱስ ሓድነት ስለትገብረልና ኣዚና ነመስግነካ ኣሎና ሓደ ልቢ ስለትገብረና ነመስግነካ ኣሎና ወጎይታ ከምኡ ከዓ ወንጌልካ ስለዝጎይ ወጎይታ ወፍሪ ወንጌል ተባሂሉሎ እሞ እግዚኣብሔር ኣምላኽ ብወንጌል ወጎይታ ክንከይድ ክንስስን ክንበዝሕ ፍረኸ ነፍሪ ወጎይታ ሓይልኻ ተዕጥቀና እግዚኣብሔር ኣምላኽ ንጸሊ ኣሎና ወንጌልካ ይገስግስ ምድሓን ይኹን ፈውሲ ይኹን ምልኣት ይኹን እግዚኣብሔር ኣምላኽ ኣብ ጸላም ዘሎ ኣብ ብርሃን ይምጻእ ካብቲ ድቕድቕ ጸላም ወጎይታ ንዓብቲ ዘገርም ብርሃንካ ነፍሳት ይሳገራ ምድሓን ነፍሳት ኣርእየና ወጎይታ ኢትካ ትዘርጋሕ ንብል ኣሎና እቲ ሓያል ቅልጽምካ ትዘርጋሕ እግዚኣብሔር ኣምላኽ ካብ መዓሙቕ ተውፅእ ካብ ጸልማት ተውፅእ ካብ ማእሰርቲ ተውፅእ ኢትካ ሕጂ እውን ኣላ ትዘርጋሕ ንብል ኣሎና ኣይትከልከል እግዚኣብሔር ኣምላኽ ብምልኣት ብሓይሊ ወጎይታ ክትግለጽ ብስም ኢየሱስ ጸሊ ኣለኹ አሜን የማነይቲ ኢትካ ትለዓል ታይድቲ እግዚአ መኔ ቴቄል ፋሬስ ኢላ ዝጸሓፈት እግዚኣብሔር ኣምላኽ እሞ ነቲ ንጉስ ዘርዓደቶ ጅማውቱ ክሳዕ ዝፍታሕ እግዚኣብሔር ኣምላኽ ኣብ ቅድሜኻ ክብሪ ዝሃበ ዝተቀጥቀጠ እግዚኣብሔር ኣምላኽ ሕጂ እውን ንዓ ወጎይታ ተሪር ዝኾነ ልቢ እምኒ ዝኾነ ልቢ ንስኻ ሓሸምሸም ከተብሎ ይከኣለካ እዩ ልቢ ትልውጥ ንስኻ ጥራይ እዩ ወንጌልካ እዩ ዝልውጥ ቃልካ እዩ ዝልውጥ መንፈስካ እዩ ዝልውጥ ወጎይታ ንዓ ንብለካ ኣሎና ባሮትካ ብሓይልኻ እግዚኣብሔር ይጎናጸፉ ፍሉይ ዝኾነ ጸጋኻ ፍሉይ ዝኾነ ሓይልኻ ብባሮትካ ይገለጽ ብቤትካ ይገለጽ እግዚኣብሔር ኣምላኽ ወንጌልካ ይገስግስ እግዚኣብሔር ኣምላኽ ንጽሊ ኣሎና ሰማያዊ ኣቦ ነዚ ወለዶናኻ እግዚኣብሔር ነዚ ሓድሽ መንእሰይ ወለዶኻ እግዚኣብሔር ኣምላኽ ንስኻ ትጓነፎ ብርሃን ጨው ክኸውን እግዚኣብሔር ብሓይልኻ እዩ እግዚኣብሔር ኣምላኽ ብኽእለትካ ተኣማሚና ኢና ዘለናያ ምድሪ ኣይኮነን ዘለዎ ኣከባቢ ኣይኮነን ዘናውፅ እኳ ተኾነ ዘፍርህ እኳ ተኾነ ንዓኻ ዋላ ሓንቲ ዝሕይለካ ነገር የለን እግዚኣብሔር ኣምላኽ ስለዚ ነዚ ወለዶ እዚ ወጎይታ ንስኻ ክትበጽሖ በኣኻ ክፍቶ እዚ ወለዶ እዚ ሓድሽ ወለዶ እዚ ተካይ ወለዶ እዚ ወንጌልካ ብወንጌልካ ክዕጠቕ ብመንፈስካ ክዕጠቕ ብሓይልኻ ክዕጠቕ ንስኻ ትጓነፎ እግዚኣብሔር ኣምላኽ ንጽሊ ኣሎና ብሓይልኻ ይላበስ ብጽድቅኻ ብቅድስናኻ እግዚኣብሔር ኣምላኽ ክወፅእ ከኣትው እግዚኣብሔር ኣምላኽ ንዓኻ ሕሊፍና ንህቦም ኣሎና አሜን እውን ኣምላኽ ኢኻ ከምቲ ብዝሓለፈ ወለዶታት ኩሉ ዝዓየኻ እዚ ወለዶ ዝኻ ባኻ ተፈትዎ ይኹን ንስኻ ዝሓረኻዮ ወለዶ ይኹን ንስኻ ዝመረፅካዮ ወለዶ ይኹን ንስኻ ትኽበረሉ ወለዶ ይኹን ጸላኢ ኣብኡ ወጎይታ ኣይከበር ስጋ ኣይከበር ዓለም ኣይትከበር እግዚኣብሔር ኣምላኽ ደም ኣፍሲስካሉ ኢኻ ወጎይታ ንስኻ ተበጀዎ ነዚ ወለዶ እዚ እግዚኣብሔር ኣምላኽ ብርሃን ግበሮ ጨው ግበሮ ንብል ኣሎና እግዚኣብሔር ፀብለል ኣብሎ እግዚኣብሔር ኣምላኽ ብኩሉ መዳያት ህይወት እግዚአብሔር በመንፈስ ድዩ በነፍሴ በስጋ
እግዚአብሔር አምላኽ ጸብለል ከተብሎ ናባኻነ ኦርቦለና አሜን ሉይ ዝኾነ ወለዶ ይኹን ንዓኻ ዝደሊ ወለዶ ይኹን ልቡ ናባኻ ዘቕንዐ ወለዶ ይኹን ከምቲ ሃሌሉያ ዳዊት እግዚአብሔር አምላኽ ነታ ታቦት ተረሲዓ ዝነበረት እግዚአብሔር አምላኽ ብግዜ ሳኦል ንብዙሕ ዓመታት እተደርበየት እተረስዐት እግዚአብሔር ንዓ ክደሊ ልቡ ዘንቀትካ ወጎይታ ሕጂውን ዝወለዶ እዚ ንዓኻ ክደሊ ንመንፈስካ ክደሊ አሜን ንቓልካ ክደሊ ንሓቂ አሜን ክደሊ እግዚአብሔር አምላኽ ከተላዓዕሎ ብስም ሃሌሉያ ኢየሱስ ጸሊ ኣለኹ ሃሌሉያ አሜን ተጓነፎ ወጎይታ አሜን ሰማያዊ አቦ ጽሩይ ልብ ፍጠረሎ ሓድሽ ልቢ ናይ ስጋ ልቢ ሉምሉም ዝኾነ ልቢ ንዓኻ ዝግዛእ ልቢ ወጎይታ ህልዎ ነዚ ሓድሽ ወለዶ እዚ ናባኻ ነቕርቦ ኣለና አሜን አሜን እግዚአብሔር አምላኽ እሙን አምላኽ ኢኻ ንስኻ አሜን ወጎይታ ርድኣና ሃሌሉያ ርድኣና ኣብ ስደት ዘለናኻ ወጎይታ ከምዛ መሰለ ልቢ ብትእዛዝካ ዝኸይድ እግዚአብሔር ነቲ ደንጎላ ዝኾነ ልቢ ኣውፂካ ናይ ስጋ ልቢ ክትክእ ይከኣለካይ ምሕዳስ ይኹን ንብል ኣሎና ምሕዳስ ጄኒዋን ዝኾነ ሪቫይቫል ካባኻ ዝኾነ ሪቫይቫል ወጎይታ ዓለም ለኸ ዝኾነ ሪቫይቫል ሓያሊኻ ብሓይልኻ ተገለጽ ወጎይታ ንዓ ፍሉይ ዝኾነ ሪቫይቫል ከምቲ ኣብ ዘመናት ኣብ ዘዘመኑ ብመንፈስካ ተገለጽካ ባሮትካ ዘልዓልካ እግዚአብሔር አምላኽ ግብርታትካ ዝገለጽካ እግዚአብሔር አምላኽ ሕጁን ኣብ ዝወለዶ እዚ ክትግለጽ ግብርታትካ ክግለጽ ሓይልኻ ክግለጽ ሃሌሉያ ቤክሬዴ ሴክላቦ ራቲ ላባራቱ ኩራማላ ሃዲ ሃላባላ ሃዲ ክራዶና ማሲዲና ሸዲ ላቦራባ ሃንዳላ ተኬቤሌ ኦፐራዳ እረ ከረቦታ ላኪራባላ ቱኩላባላ ዲፌዴ ኣይደኸም ካን ንስኻይደኸም ካን ወጎይታ ኣለኻ ኣለኻ ምስ ሓይልኻ ኣለኻ ምስ ክብርኻ ተገለጽ ወጎይታ ፍሉይ ዝኾነ ፕሬዘንትካ ይገለጽ ሃሌሉያ ፍልሊ ዝገብር ፕሬዘንስ ወጎይታ ንዓ ንብል ኣሎና ንዓ ብሓይልኻ ንዓ ብኽብርኻ ወጎይታ ሃሌሉያ ሃሌሉያ እሙን ኣምላኽ ኢኻ ወጎይታ እዚ ዘመን እዚ ኸ ባእኻ ተፈትወ ይኹን ቁልሕ በለና ወጎይታ ቁልሕ በለና ወጎይታ ኣና ምህለናና ንጽቤክ ኣሎና ንጸባብያክ ኣሎና ብዙሕ ዝገበርካ ኣሰና ያሎ ትገብሮውን ኣሎ ክብሪ ንህበካ ኣለና ንዑ ብዙሕ ኣሎ ጎይታ ኣመስጊና እኳ ይንጸግበካ ብዙሕ ንኣቱን ወፅእ እዛ መዓልቲ እዚኣ እዛ ሰዓት እዚኣ እኳ ምስክር እያ ከምዚ ኢልና ኣብ ቅድሚኻ እኳ ክንቀርብ ሳላለውሃትካን ፍቕርኻን ምሕረትካን ኢና ረኺብናያ ኣይ ብሓይልናን ኣይ ብኽእለትናን ምሕረትካ ስለ ዝበዝሓልና ወጎይታ እነና ኣብ ቅድሚኻ ኣሎና ክብሪ ንህበካ ኣሎና ብዙሕ እዩ ትገብሮ ዘለኻ ዝገበርካዮ ግን በዚ ኸይተዓገትካ ኢና ንብል ዘለና ወጎይታ ካብዚ ንላዕሊ ክትገብር ይከኣለካዩ እዚ ዲኻ ካብዚ ዝዓቢ ነገር ሃሌሉያ ክትርኢኻ ዝበልካዮ ሬክሬቤለደደ ከላቦላትያናትናኤል ራዲሽ ኣስታፕሎ በራዲስ ላላላላቦኮተረኪታራባላድሬ ባውሻዲዳ ንዓና ወጎይታ ንብለካ ኣለና እሙን ኣምላኽ ኢኻ ንስኻ ወጎይታ ተመስገን ኣብ ትሕቲ በለስ ሪካ ስለ ዝበልኩኻ ዶ ኣሚንካ ካብ ዝዓቢ ነገር ክትርኢ ኢኻ ኢልካ መሊስካሉ ወጎይታ ኣብ ሕጂ ሰማይ ተኸፊቱ መላእኽቲ ኣምላኹን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርኢ ብሓቂ እምነትካ ኣለኹ ወጎይታ ካብዚ ዝዓቢ ነገር ክትርኢ ኢኻ ኢልካዮ ብዙሕ ዝረኣናዮ ኣሎ ብመጠኑ ማለት እዩ ነፍሲ ወከፍና ጎይታ ካብኡ ንላዕሊ ካብቲ ብዝሓለፈ ዝገበርካዮ ንላዕሊ ክትገብር ስለትኽእል ኢና ኣብ ቅድሚኻ ንቐርብ ኣሎና ንዓወ ጎይታ ሃሌሉያ
Yes. ማይቲ ዝኾነ ሪቫይቫል Yes. ጄኒዋን ዝኾነ Yes. ሪቫይቫል Yes. Yes. መስላትሕዝ ሪቫይቫል Yes. እዚኣ Yes. ሳጻብዕ እግዚኣብሔር እያ Yes. ዝበሉ Yes. ከምኡ ወጎይታ ኣለው ዘይንብለላ ወጎይታ Amen. ኢትካ ኣብ ማእከል ማሕበርካ Hallelujah. ትገለጽ ብስም ኢየሱስ Papa tasatra. ሜሊቲ ኩፑላ ድያዳ ካብታ Alatiduna mashta papa troba. ሸኪት Jesus. ሸኪት ዋንስ ሞረጌን ሃሌሉያ ሰማይን ምድርናን ነቓነቕ ወጎይታ Amen. ሚላቱ ኩላ ባላ ሃድያ Asaqas Lord. እሙን ኢኻ ወጎይታ ሃሌሉያ ካብ ዝረኣናዮ ካብ ሰማዕናዮ ንላዕሊ ክትገብር ዝከኣለካ ኣምላኽ ኮይና ኣሚንና ሃሌሉያ ኢና ንጽልይ ዘለና ጥራይ ንስኻ ፍቶ Yes. ፍቶ ወጎይታ ሃሌሉያ Yes, Lord. ኣሮትካ ኸትዕልዕል ፍቶ ሃሌሉያ Amen. መንፈስካ ይፍሰስ ሃሌሉያ Hallelujah. ሪናዮ ብዘይንፈልጥ ሰሚዕናዮ ብዘይንፈልጥ ብዘይተለማመድናዮ ኩሉ ግዜ ሓድሽ ኢኻ ወጎይታ ብናይ ትማሊ ኮንካ እንተ ዓይ Amen. Jesus. ናይ ትማሊ ትምህርትና እዩ ናይ ሕጂ ኣምላኽ ኢኻ ወጎይታ ነዓ ወጎይታ ነዓ ፍቶ ንብለካ ኣሎና Amen. ቤትካ ረኣያ ኣውፅኣያ ካብዚ ድንግዝግዝ Amen. ኣውፅኣያ Amen. ክላሪቲ ትኺድ Hallelujah. ሃሌሉያ Hallelujah. ሃለ ሞኮሳ ክዲዳ ራፖራ ቲካ ራባልሃድያ እሙን ኣምላኽ ኢኻ ንስኻ እሙን ኢኻ ወጎይታ Amen. እሙን ኢኻ ሃሌሉያ ከም ተስፋ ቃልካ ኢኻ ጎይታ ኣፍስሶ ኣይትከልከል ሃሌሉያ كل كويتا. ተመስገን ወጎይታ ተባረኽ ስለዞም ኣሕዋትሓት Amen. ወጎይታ ስለዝሃብካና ከምዚ ኢልና ኣብ ቅድሚ ፀጋ ስፋንካ ክንቀርብ ብሓደ ልቢ እዳውና ናባኻ ክንዝርግሕ ምስ ናይ ልብና ስለዝኸኣልና እዛ ሰዓት እዚኣ እውን ስለዝሃብካና ካባኻ እዩ ድሌት ተነብር ንስኻ ኢኻ ወጎይታ ሃሌሉያ Thank you, Jesus. ፍጽም ከዓ ንስኻ ኢኻ Amen. ንስኻ ኢኻ እግዚኣብሔር ሰናይ ዘበለ ኩሉ ካባኻ እዩ Amen. ኩሉ ካባኻ እዩ ዝጸሎት ተጸለዩን ኩሉ ካባኻ ኮይነና ሞ Amen. ክብርን ህበካ ኣሎና ተመስገን ወጎይታ ተባረኽ ሃሌሉያ ሙክለስቲ ኪላቦላትሪክለ በሌትሪክላተንያ Thank you, Jesus. ደጊም ኣቱም ፍቑራተይ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ ከምቲ ኩሉ ሳዕ እተኣዘዝኩም እሞ ብፍርሃትን ራዕድን ንመድሓንኩም ፈጽሙ ሃሌሉያ Amen. ምእንቲ ጽቡቕ ፍቓድካ ኢልካ ኣባና ድሌትን ግብርን ትገብር ንስኻ ኢኻ እሞ ነመስግነካ ኣሎና እዚ ድሌት እዚ ስለ ዘቐመጥካ ነመስግን ኣሎና Amen. እዚ ጸሎት እዚ ስለ ተጸለየ ነመስግን ኣሎና ሃሌሉያ ተባረኽ ወጎይታ Amen. ምሸትና ባረኽ ለይትና ባረኽ ናይ ጽባሕ መዓልትና ሕሊፍና ንዓኻ ንህብ ኣሎና ወጎይታ ኩሉ ክብሪ ኩሉ ምስጋና ንዓኻ ይኹን ብስም ኢየሱስ ኣሜን Amen. Amen. ክብርና ኣምላኽ ይኹን እግዚኣብሔር ይባርካ ፓስተር ኣሜን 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 መንፈስ እግዚኣብሔር ኣብ ማእከልና ይዓይሎ ክብርን እግዚኣብሔር ይኹን ኣሜን ኣሜን ብሰዓትና ንድረት ስለ ዝኾንና እምበር ምፀናሕና ነርና ሰዓትና ኣኺሉ ኣሎ ንፈላለየ ኢና ማለት እዩ ሎም ምሸት ናይ ኮንፈረንስ ግዜ ኣለና ሰዓት 6 ይጅመር ኩልኻትኩም ዕድማት ኢኹም ክትመፁ ትኽእሉ ማለት እዩ ኣብቲ ኣገልግሎት ተሳተፈ ኢኹም እግዚኣብሔር ይባረኽ ፓስተር ኣብርሃም ናይ በረኸት ቃል በለና ሞ ክንከይድ ተባሪኽና ክንፈላለ ሕራይ እግዚአብሔር ይባረኽ ክብርን ኣምላኽ ይኹን ኩላኩም ጎይታ ይባርኩም ኣሜን ተጊህኩም ከምዚ ኢልኩም ንኣምላኽ ኣብ ቅድሚ ኣምላኽ ክትቀርቡ ዝገበረኩም እግዚአብሔር ኣምላኽ ክብሪ ንዑ ይኹን ኣሜን እግዚአብሔር ይባርኩም ኣሜን እግዚአብሔር ይሓልኹም
آمين እግዚአብሔር ገጹ የብርሃልኩም ፀጎኻ آمين ይሃብኩም آمين እግዚአብሔር آمين ገጹ ይምለሰልኩም ሰላሙ ድማ ይሃብኩም آمين ፀጋ ጎይታና ኢየሱስ ክርስቶስ ፍቅሪ ኣምላኽን ሕብረት መንፈስ ቅዱስ ምስ ኩላትኩም ይኹን ብሩኽ ምሸት ተባረኹ ጎይታ ባርኹ آمين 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 تبارك እግዚአብሔር الله. ይባርኩም እግዚአብሔር ኩልኩም ቅዱሳን ምሸት አሜን። ይራኸበና እቶም ብርሑቕ ዘለኹም ከዓ ክሳዕ ንራኸብ ድሓንቀኒ